ቬላሩዳ ቫንያስ ኣሊ ፕራዳ ሳንት። ሓንቲ ቃል እያ ታሪኽ ትቕይር። ሓንቲ ቃል እያ ህዝቢ ሰብ ትቕይር። ሓንቲ ቃል እያ ልቢ ትቕይር። ሓንቲ ቃል እያ ተጻንዕ። ሎም መዓልቲ ሓንቲ ቃል ተዛረበኒ በሎ። ቬላማንታ ኩዳ ቫንያ ኣሶዶቮኖ ሌ ፕራዳ ቫንያ ሳንት። ሜለሮስ ኦሌ ክራቫንያ ሰንት። ኣቦይን ኣምላኸይን ንኣይ ምሕረት ከም ዝበዝሓለይ ኣሕዋተይን ኣሓተይን ኣቦታተይን ኣዴታተይን ሎሚ ምሕረትካ ስለ ዝበዝሓለይ ኣመስግነካ ኣለኹ። ነፍሲ ወከፍ ሰብ ብቓልካ ስለ ትበጽሖ ኣመስግነካ ኣለኹ። ክብርኻ ስለ ትረኽቦ ኣመስግነካ ኣለኹ። ሎሚ ሓዳሽ መዓልቲ ስለ ዝኾነት በዛ መዓልቲ እዚኣ ድማ ሰናይ ልብኻ ክትገብር፣ ናትካ መደብ ክትገብር፣ ናትካ ፍቓድ ክትገብር፣ ናትካ ሓይሊ ክትገብር ስለ ዝፈተኻ ኣመስግነካ ኣለኹ። ሓደ ግዜ ፕሊስ። ማዱስ ኤሌቭረደሰንት ቬሎስ ኦሊ ክራዳቫንያ ሳንት ሜኬደ ቬነሞስ ኡሊ ቭራዳሳታ። የስ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ፣ እንታይ ኣሎ ጎዲሉኒ ዝብሎ፣ የብለይን የብለይን ዝብሎ፣ የብለይን የብለይን ዝብሎ። ንኹሉ ነገረይ፣ ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ፣ እንታይ ኣሎ ጎዲሉኒ ዝብሎ፣ የብለይን የብለይን ዝብሎ፣ የብለይን የብለይን ዝብሎ። ኣቦ በኢየሱስ ስም ነመስግነካ ኣለና። ክብሪ ኩሉ ንስምካ ይኹን። ሎሚ ንዓይ ንባርያኻ ክትዛረበን ስለ ዝፈተኻ ተመስገን። ባይ ኣቢልካ ድማ ንህዝብኻ ስለ ትበጽሖ ተመስገን። ኣቦ ሓንቲ ቃል ስለ ትህበና ኣመስግነካ ኣለኹ። ንዓይ ክዛረብ ክትረድኣኒ፣ ንባርያኻ ክትረድኦ ጸሊ ኣለኹ። ኣቦ ንኣሕዋተይ ድማ ሓንቲ ቃል ኣብ ልቦም መታን ክዓቕሩ ልቦም ክተዳልዎ ጸሊ ኣለኹ። ኣቦ እዚ ቃል እዚ ኣብኦም ክዝራእ ጸሊ ኣለኹ። እነሆ ክበቁል ጸሊ ኣለኹ። እነሆ ክዓቢ ጸሊ ኣለኹ። ክፈሪ ጸሊ ኣለኹ። 30፣ 60፣ 100 ዓመት ክኸውን ጸሊ ኣለኹ። ኣቦ በኢየሱስ ስም ነዚ ቃል እዚ ክወስዳ ዝመጻ ናይ ጸልማት የዕዋፍ ረግመን ኣለኹ። በኢየሱስ ስም ረግመን ኣለኹ። በኢየሱስ ስም ረግመን ኣለኹ። ነዚ ቃል ከየስተውዕላ፣ ኣብ ልቦም ድማ ከይዝራእ፣ ኣብ ልቦም መታን ከይዓቕርዎ ዝመጽእ ኩሉ ናይ ጸልማት ሓይሊ በኢየሱስ ስም ረግሞ ኣለኹ። በኢየሱስ ስም ዝተረግመ ይኹን። ሓሳቦም ዝወስድ በኢየሱስ ስም ዝተረግመ ይኹን። ጎይታይን ኣምላኸይን፣ ንስኻ ግን ጻድቕን እሙን ኣምላኽ ስለ ዝኾንካ የመስግነካ። ክብሪ ኩሉ ንስምካ ይኹን። በኢየሱስ ስም ኣሜን። ተቐደሙ፣ ተቐመጡ ቅዱሳት። ክብሪ ንኣምላኽና ይኹን። የሱስ ክርስቶስ ጎይታን ኣምላኽን እዩ። በዚ ኣጋጣሚ ኣብዚ ማሕበር ዘለዉ ኣገልገልቲ ከየመስገንኩም ክሓልፍ ኣይደልን። ከም ዝኾነ ሰናይ ዕድል ንኣምላኽ ምግልጋል ዕድል ስለ ዝኾነ ደገ ስለ ዝኸፈተሉ የመስግኖም። ጎይታ ይባርኽኩም ኣገልገልቲ። ንሎሚ መዓልቲ ጎይታ ዝሃበኒ ቃል ሒዘዮ ዝመጻኹ ብመንፈስ ምጥማቕ ዘይኮነ ብሓዊ ምጥማቕ ዝብል ቃል እየ ሒዘ መጽእ። ብምንታይ ብምንታይ? እስከ ብሓዊ በሉ። ምጥማቕ ኣሎ በሉ። ብምንታይ ኢለ? ብሓዊ ምጥማቕ። ኣይ ኖው ብመንፈስ ከም ተጠመቕኩም እፈልጥ እየ። ብሓዊ ተጠሚቕኩም ኣይተጠመቕኩም ሎም መዓልቲ ክንርኢ ኢና። ኣሜን። እንተ ዘይተጠሚቕካ ሎም መዓልቲ ክትጥመቕ ኢኻ። እንተ ዘይተጠሚቕኪ ሎም መዓልቲ ክትጥመቕ ኢኺ። ምኽንያቱ እግዚኣብሔር ብሓዊ ከጠምቐካ ፍቓድ እዩ። ኣሜን። ብሓዊ ምጥማቕ ግዴታ እዩ። ኣይ ዶንት ኖው ብሓዊ ተጠሚቕና ድና ኣይተጠመቕና፣ መጽሓፍ ግን እንታይ ይምህረና? ኣሜን። እንታይ ክንሳእ? ወለዶ ክትንሳእ ኣለዎ። ኣሜን። ብሓዊ ኣትዩ ብሓዊ ዝወጽእ ዘይዝሕል ወለዶ እንታይ ክገብር ኣለዎ? ክትንሳእ ኣለዎ። መጽሓፍ ክዛረብ ከሎ ኣብ ምሳሌ ከምኡ ኢሉ፣ ንመንእሰይ ክብረቱ እንታይ ኢልዎ? ሓይሊ ኢልዎ። ኣማኒ ኾንካ ሓይሊ ተዘይብልካ እንታይ እዩ ክብረትካ? ኣማኒ ኮንካ ሓይሊ ተዘይብልኪ እንታይ እዩ ክብረትኪ? መዓልታዊ ዝገዳደረካ ናይ ጸልማት ዓለም ስለ ዘሎ ሓዊ የድልየካ እዩ። እስከ ሓዊ በሉ። የድልየኒ በሉ። ሓዊ በሉ። የድልየኒ እዩ። እንታይ ዘድልየና? ሓዊ። ኣሜን ኣሜን። መጽሓፍ ክዛረብ ከሎ ከምዚ ኢሉ ኣብ ማቴዎስ ምዕራፍ 3 ቁጽሪ 11 ከም ዝብል ቃል ኣሎ። ዮሃንስ ክሓትዎ ምስ መጹ፣ "ንስኻ መን ኢኻ? እንታዋይ ኢኻ? እንታይ ኢኻ ክትገብር መጺኻ? ንምንታይ ተጥመቕ ኣለኻ?" ምስ በሉ፣ "እዋ፣ ኣነ ንሕድገት ሓጢኣት ብማይ ኣጠመቕኩም ኣለኹ። ንስኻትኩም ዘይትፈልጥዎ ግን ኣብ ማእከልኩም ኣሎ። ንሱ" ኢልዎም፣ ብመንፈስ ቅዱስ እንታይ? ብሓዊ እንታይ ክገብረኩም እዩ? ከጠምቐኩም ኢሉ ማለት እዩ። ኣሜን ኣሜን። ብመንፈስ ቅዱስ ጥራይ ኣይበል፣ እንታይ ደኣ? ብሓዊ። ንምንታይ ብሓዊ ክንጥመቕ ተደልዩ? ንምንታይ እግዚኣብሔር ሓዊ ክበና ደልዩ? እንታይ እቲ ዕላማ? ቀዳማይ ዕላማ እንታይ ተባሂልኩም? ባህሪ ናይ ሓዊ ቅድሚ ምዝራብና እግዚኣብሔር ንባዕሉ ዝበላዕ ሓዊ ስለ ዝኾነ፣ ባህሪ እግዚኣብሔር ስለ ዝኾነ። መጽሓፍ ክዛረብ ከሎ ዕብራውያን ምዕራፍ 12 28 29 ከምኡ ኢሉ። ኣምላኽና እንታይ ኢልዎ? ዝበላዕ ሓዊ ኢሉ። ካብኡ ድማ እንታይ? ዘይትንቅጥቀጥ መንግስቲ ንቕበል ካብ ኮና ብቅዱስ ፍርሃትን ብጽድቅን ንእግዚኣብሔር እንታይ ክንገብሮ? ከነገልግሎ ይግብኣና እዩ። ብፍርሃት ንእግዚኣብሔር ክነገልግሎ። ትሪዚ እንታይ ተልኩም? እግዚኣብሔር እንታይ ኢልዎ? ዝበላዕ ሓዊ። ኣሜን ኣሜን። እቲ ኣነ ዝፈልጦ ኣምላኽ ዝበላዕ ሓዊ እዩ። እቲ ኣቦይ ንዓይ ዝበላዕ ሓዊ እዩ። ንዓኻ ኣቦኻ ዝበላዕ ሓዊ እዩ። ንዓኺ ኣቦኺ ዝበላዕ ሓዊ እዩ። ራእይ ዮሃንስ ምስ ከደ የዒንቱ ኢልዎ ከም ሃልሃልታ ሓዊ። ኣሜን ኣሜን። እቲ ናይ መወዳእታ ቅልስ ጎይታ መጺኡ ካብ ሰማይ ክቃለስ ከሎ እንታይ ካብ ኣፉ እንታይ ሓዊ ገይሩ ክውድኦም ኢሉ። ነቶም ክፉኣት እንታይ ክገብሮም ኢሉ? ሓዊ ገይሩ እንታይ ክገብሮም? ክልቕምጾም እዩ። ሓዊ ባህሪ ኣምላኽ እዩ። ክትቀጻጸል ክትክእል ኣለካ። ሓዊ ሓደ ካብቲ ኣምላኽ ዝሃበና ነገር እዩ። እግዚኣብሔር ሓዊ ንባዕሉ እቲ ናቱ ኔቸር፣ እቲ ኤሰንስ ናቱ እንታይ እዩ? ዝበላዕ ሓዊ። ጎይታ ሓደ ግዜ ከምኡ ኢሎም ኣብ ሉቃስ ምዕራፍ 12 ኣብ ቁጽሪ 49 ከምኡ ኢሉ፣ ኣነ እንታይ ክገብር እየ መጺእ? ሓዊ ክድርቢ እየ መጺእ ኢሉ። እንታይ ክድርቢ? ኣቱም ሰባት ሓዊ ክድርቢ እየ መጺእ ኢሉ። ሓዊ ክድርቢ መጺእ። እንታይ ማለት ሓዊ ክድርቢ መጺእ? ብዘይ ምንዳዱ ድማ እንታይ ደሊ ኣለኹ ኢሉ። እንታይ ክገብር ደሊ ኣለኹ? እዚ ሓዊ እዚ እንታይ ክገብር ደሊ? ክነድድ ደሊ ኣለኹ ኢሉ። እንታይ ክነድድ? እዚ ሓዊ እዚ ክነድድ እደሊ ኣለኹ። ስለዚ ጎይታ ሓዊ ክድርቢ መጺእ ማለት እዩ። ኣብቲ ዓውዲ ክትርእይዎ ከለኹም ኣቦ ካብ ውሉዱ፣ ሓማት መርዓት ካብ ሓማታ ክፈላሊ። እንታይ እዩ ዘፈላሊ መሲልኩም? እቲ ሓዊ እዩ ዘፈላሊ፣ ካልእ ኣይኮነን። እቲ መንፈሳዊ ሓዊ ምስ ኣመካ እቲ ሓደ ኣማኒ ይኸውን፣ እቲ ሓደ ኸኣ ዘይኣማኒ ይኸውን። ሽዑ ትፈላለ። It's not ብዛዕባ ሓዊ መጺኡ ክልቕምጾም ኣይኮነን። እንታይ ደኣ? እቲ ሓዊ ምስ ኣተወካ ግን ባህሪ ኣምላኽ ክኹላዕ ምስ ጀመረ፣ ናይ ኣምላኽ ነገር ኣብ ውሽጥኻ ክነድድ ምስ ጀመረ፣ ክትዛረብ ምስ ጀመርካ፣ ሽዑ እንታይ ክገብሩኻ እዮም? እቶም ዝቕበሉኻ፣ እቶም ካብ ኣምላኽ ዝኾኑ ክሰምዑኻ እዮም፣ እቶም ካብ ኣምላኽ ዘይኮኑ ኸኣ ክጸልኡኻ እዮም። ሽዑ ምፍልላይ ክኸውን እዩ። ከምኡ ኣይኮነን ድዩ ኣብ ህይወትኩም? ኣብ ቤትኩም ከምኡ ኣይኮነን? ዝመጻኹምሉ ጎደና ከምኡ ኣይነበረን? ከምኡ እዩ ኮይኑ። ሓዊ ምስ ኣተወካ፣ እስኻ ብርሃን ትኸውን፣ እቲ ሓደ ጸልማት ይኸውን። ፍልልይ ካብኡ ይመጽእ። ሎም መዓልቲ ሓዊ ደሊ ኣለኹ ዝብል ሰብ። I need somebody who says, "I need fire." ሓዊ ዝደሊ ሰብ፣ ሓዊ የድልየካ እዩ። እንድሕር ዝሒልካ ካብ ሎም መዓልቲ ክትብርትዕ ኢኻ። እንድሕር ትኪ ኮንካ ጸኒሕካ ሎም መዓልቲ ግን ክትነድድ ኢኻ። ገዛኻ ከይድካ፣ "I need ሓዊ ጎይታይን ኣምላኸይ። Where is my fire?" ክትብል ኢኻ። ኣቦ፣ ኣነ ክነድድ ደሊ ኣለኹ ክትብል ኢኻ። ምኽንያቱ ብዘይ ምንዳድ ዝኸውን ነገር የለን። ስለምንታይ ኢና ብሓዊ ንጥመቕ ክብለኩም ከለኹ፣ እቲ ቀዳማይ ባህሪ ኣምላኽ ምስ በልናዮ፣ እቲ ካልኣይ ድማ ጎይታ ዝመጸሉ ዕላማ ስለ ዝኾነ፣ ካብ ሰማይ ዝመጻኹ እንታይ ክገብር ኢሉ? ሓዊ እንታይ ክገብር? ክድርቢ። ሎም መዓልቲ ሓዊ ክድርቢ ኢሉ ዝደሊ ሰብ ኣሎ? ሓዊ ክድርቢ ኢሉ ዝደሊ ሰብ ኣሎ? Is anyone ሓዊ ዝደሊ ሰብ ኣሎ ሎም መዓልቲ? Please ሓዊ shout out። ሓዊ ደሊ ኣለኹ። Yes። ጎይታ ዝመጻሉ እንታይ ስለ ዝኾነ ኢልኩም? ዕላማ ስለ ዝኾነ። ክገርመኩም፣ እግዚኣብሔር ዝበላዕ ሓዊ ክንሱ፣ እቲ ሓዊ ግን ሰብ ኣይኮነን ዝበልዕ። ኣነ ሓደ ነገር ክነግረኩም። ምኽንያቱ ጎይታ የሱስ ክርስቶስ ሓዊ ክድርቢ ዝመጸሉ ምኽንያት እስኻ ክትነድድ፣ እስኺ ክትነድድ ጥራይ ኣይኮነን። እቲ ሓዊ ክላባዕ ማእታን እዩ። ካባኻ ናብ ካልእ ክኸይድ ማእታን እዩ። ካባኺ ናብ ካልእ ክኸይድ ማእታን እዩ። እቲ ዕላማ እንታይ ስለ ዝኾነ መሲልኩም? ጎይታ የሱስ ክርስቶስ ንስኻትኩም ግን እንታይ ክትኮኑ ኢኹም ኢልዎም? መሰኻክራይ ክትኮኑ ኢኹም። ኣበይ? መጀመርያ ኣበይ ኢልዎም? ኣብ የሩሳሌም። ብድሕሪኡ ኣብ ይሁዳ። ብድሕሪኡ ኣብ ሰማርያ። እንታይ እናገበረ? እናተላብዐ፣ እናለሓመ፣ እናተባልዐ፣ እናለሓመ ስለ ዝኸይድ እቲ ሓዊ። ምናልባት እስኻ ኣሚንካ ኣብ ቤትካ ምሕማም እንተዘይቀጺሉ ሓውኻ ኣይነደደን፣ ኣይተላባዕኻን፣ ወንጌልካ እንታይ ኣይገበረን፣ ኣይነደደን ኣሎ ማለት እዩ። Say something ሎም መዓልቲ፣ ጎይታ ሓዊ ደሊ ኣለኹ። I don't want to be the same በል ሎም መዓልቲ። ሎም መዓልቲ ቆሪጽኩም ክትወጹ ኢኹም ካብዚ ቤት እዚ። ብዘይ ሓዊ እንታይ ክገብር ኣይክእልን ኣነ፣ ክነድድ ኣይክእልን፣ ጉዳይ ክቀጻጸል ኣይክእልን፣ ኣሕዋተይ እንታይ ክገብሩ ኣይክእሉን፣ ክኣምኑ ኣይከኣሉን፣ ሓዊ ኣበሎ ክትብል ኢኻ። እቲ ምስክርነት ናይ ህይወት እዚ መጽሓፍ እዚ ስለ ዝኾነ፣ ኣነ ካብ ርእሰይ ንላዕሊ ኣዕብየ ዝኣምኖ እዚ መጽሓፍ እዚ። ኣብዚ ቃል ዘሎ ዘይልወጥ ቃል እዩ። ምናልባት ኣነ ሓሳዊ ኮይኑ ይርከብ እምበር፣ እዚ ቃል እዚ ሓሳዊ ኮይኑ ኣይርከብን። ስለዚ የሱስ ክርስቶስ ጎይታ እዩ። ሓዊ እንታይ እዩ ዝገብር? እንታይ እዩ ዝገብር ሓዊ? እንታይ ይኸውን ዝገብር? እንታይ እቲ ናይ ሓዊ ጥቕሚ እንታይ እዩ? ኣሜን። እንታይ እቲ ናይ ሓዊ ጥቕሚ? ሓዊ እንታይ ይገብር እዩ? ይነድድ። የንድድ። እንታይ ይገብር? ይነድድን የንድድን። እስኻ መጀመርያ ኢኻ ክትነድድ ዘለካ። መጽሓፍ ክዛረብ ከሎ እንታይ ኢሉ? ንስኻ እመን እሞ ንስኻን ቤትካን፣ እስኻ መጀመርያ ንደድ እሞ ሽዑ እስኻን ቤትካን ከኣ ክትነድዱ ኢኹም። እቲ ሓሳብ መጀመርያ እስኻ ኢኻ ክትነድድ። ንስኻ ምስ ኣመንካ እቲ ኣባኻ ዘሎ ሓዊ ምስክር እዩ ክገርመኩም። እስኻ ጥራይ ከም ዝነድካ ርግጸኛ ኩን። ንስኺ ጥራይ ከም ዝነደድክ እንታይ ኩኒ? ርግጸኛ ኩኒ። ክገርመኩም ብርሃን ኣይሕባእን እዩ። ክገርመኩም ሓዊ እንታይ፣ by the way፣ ብርሃን ሓዊ እንታይ ይፈልዮም? It's the intensity። እቲ ናይቲ ሓዊ ብዝሒ እዩ ብርሃን ዝኸውን። ገጹ ከምታ ብሓይሊ ተይትገብር፣ ተብረ ብርሃን ኢሎም ስለምንታይ? ገጹ ሓዊ ስለ ዝኾነ። ሓዊ የንድድ ኣይንድን፣ የብርህ ኣየብርህን። ሓዊ እኮ እዩ ዘብርህ። ክትበርህ እንድሕር ኾንካ ሓዊ ክህልወካ ዘለዎ። ሎም መዓልቲ ትኪ ትገብር ተላ፣ ሎም መዓልቲ ሓዊ ክትገብር እያ። ኣሜን። እቲ ካልኣይ እንታይ ምዃኑ ክነግረኩም እየ። ሓዊ እንታይ ይገብር? ይቕድስ። ኣይተቐደስካ እንተኾንካ፣ እቲ ሽግር ናይ ምንታይ? ናይቲ ኣባኻ ዘሎ ሓዊ እዩ እቲ ሽግር። እንድሕር ሃመማ ገለ መለ ብጥቓኻ መፁ ከለዉ፣ እንድሕር ሕማቕ ዝተለማመድካዮ ነገር ኣለካ፣ ትኪ እንድሕር መሊኡ ገዛኻ፣ ካብ ገዛኻ ዝወፁ ሃመማን ፃፅን ቁማልን ቁንጭን ገለ ጥራይ እዮም ዝወፁ። ትኪ እስኦም ጥራይ ዘውፅኦም። በዓል ኣትማን ክወፅ እንድሕር ደለኻ እዮም፣ በዓል ኣህባይ ክወፅ እንድሕር ደለኻ እዮም፣ ግን ሓዊ እዩ ዘድልየካ። እንታይ እዩ ዘድልየካ? ምኽንያቱ ኢሳያስ ምዕራፍ 6 ክዛረብ ከሎ እንታይ ኢሉ? በታ ንጉስ ኡዝያ እንታይ ትግበረላ? ዝሞተላ መዓልቲ ወይ ከዓ ዓመት ምስ በለ፣ ብድሕሪያ ኣነ ንእግዚኣብሔር ኣምላኽ ኣብ ልዑልን በሪኽን ቦታ ኮይኑ እንታይ ገበርኩ? ርኤኽዎ ኢሉ። ኣሜን። ሽዑ እንታይ ኢሉ? ምስ ረኣዮ ግን ሓደ ነገር እዩ ተኸሲቱ። ኣነ ርኹስ፣ ከናፍረይ ርኹስ፣ ኣብ ማእከል እቲ ርኹስ ዝነብር። ብዛዕባ እንታይ ተዛሪቡ መሲልኩም? ብዛዕባ ርኽሰቱ እዩ ተዛሪቡ። ኣይሓሰወን፣ ኣይሓሰወን። ኣነ ርኹስ እየ። ጎይታ ክግለጸልካ ከሎ እቲ ኣባኻ ዘሎ ረስሓት እዩ ዝረኣየካ። እቲ ኣባኻ ዘሎ ክፉእ ነገር እዩ ዝረኣየካ። ጴጥሮስ ከምኡ ኢሉ፣ "ጎይታ ርሓቕ፣ ኣነ እንታይ እየ? ሓጢኣተኛ ሰብ።" ኖ፣ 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 ጴጥሮስ፣ ኣይ ኖ ሓጢኣተኛ ምዃንካ። ሕጂ ግን እንታይ ክገብረካ እየ መፅእ? ገፋፊ ሰብ ክገብረካ። ሓዊ እዩ ገፋፊ ሰብ ዝገብረካ። ሓዊ እዩ እንታይ ዝገብረካ? ትብዓት ዝህበካ። ዝልውጦ ታሪኽካ ሓዊ እዩ። ስለዚ ኢሳያስ ኣብቲ ምዕራፍ 6 ክዛረብ ከሎ ንሱ ኢሉ፣ "ኣነ ርኹስ፣ ኣብ ማእከል እቲ ርኹስ ህዝቢ ኣድጊ እንታይ ይገብር?" ኢሉ። ዋንኡ እንታይ? ኣድጊ እንታይ ይገብር ኢሉ? ኣድጊ መብልዒ ይፈልጥ፣ ብዕራይ ድማ ዋኑ ይፈልጥ። እስራኤል ግን ኣምላኾ ዘይፈልጥ ህዝቢ ኢሉ ክዛረብ ጀሚሩ። ሽዑ ሓደ ሱራፊኤል መፅዩ። ካብቲ መሰውኢ እንታይ ገይሩ? ጓሃሪ፣ እስከ ጓሃሪ በሉ። ጓሃሪ ብጉጤት ኣልዒሉ ከናፍረይ እንታይ ገበረ? ተንከፈይ። እንታይ ገይርዎ? ቀዲስዎ። ካብ ርኽሰት ናብ ቅድስና ኣምፅዎ። ሕጂ እንታይ ክትገብር ኢኻ? ክትንበ ኢኻ ኢልዎ ማለት እዩ። ክገርመኩም፣ ኢሳያስ ካብ ምዕራፍ 6 ምስ ተተንከፈ ንላዕሊ ዝተነበየ ትንቢት ኩሉ ብዛዕባ ጎይታ የሱስ ክርስቶስ እዩ። ኩሉ ዝተነበየ ትንቢት ብዛዕባ መን እዩ? ብዛዕባ ጎይታ የሱስ። እንታይ እስኪ በሉ? እስከ ጓሃሪ በሉ። ሓዊ በሉ። ካብቲ መሰውኢ፣ ኣብቲ መሰውኢ እንታይ እዩ ዘሎ? ሓዊ። ስለዚ መጽሓፍ ክዛረብ ከሎ እንታይ እዩ መሲልኩም ብዛዕባ መሰውኢ? ኣብቲ መሰውኢ ወርቂ እንታይ ገበረ? ይንደድ፣ ኣይጥፋእ ድማ ኢልዎ። ኣብቲ መሰውኢ ኩሉ እንታይ ኣሎ? ሓዊ ኣሎ ኢልዎ። መሰውኢ ኣለካ ዶ ሓቢቢ ሎም መዓልቲ? መሰውኢ ኣለክ ድዩ? ሓዊ ኣለዎ ዶ መሰውኢኻ? ይተክኽ ድዩ ዘሎ? ኣይቃጽጽ ድዩ ዘሎ መዓልቲ? I came to remind you. እንታይ ክገብር እየ መፂአ? ከዘክረካ እየ መፂአ። እቲ ትፈልጦ ሓቂ ከዘክረካ። እቲ ኣባኻ ዘሎ ነገር ከዘክረካ እየ መፂአ። ካልእ ኣይኮንኩን ክነግረካ መፂአ። ነቲ መፅሓፍ ዘሎ ከዘክረኩም ኢሎም። ኩሉ ግዜ እንታይ ክገብር እየ? ደጊመ ከዘክረኩም ይግባኣኒ ኢሎም። ስለዚ እንታይ እዩ ዘድልየካ? እስከ ጓህሪ በሉ ሎም መዓልቲ። ጎይታ ጓህሪ በሉ። ጎይታ ሓዊ በሉ። ሎም መዓልቲ ብዛዕባ ሓዊ ጥራይ ኢኻ ትሰብካ ትመፅእ። ኣሜን፣ ኣሜን። እቲ ካልኣይ እንታይ ኢልናዮ? ይቕድስ፣ ሓዊ እዩ ዝቕድስ። ምናልባት ካብ ቅድስና ጎዲልካ ተላለኻ። I believe መጽሓፍ ክዛረብ ከሎ ኣብ ቀዳማይ ቆሮንቶስ ምዕራፍ 1 ቁጽሪ 2 ከም ኢሉ፣ ብክርስቶስ ዝተቐደስኩም ኢሉ፣ sanctified in Christ ኢሉ። እንታይ ደኣ ቅዱሳን ንምዃን ከ ዝተጸዋዕኩም፣ ብመስቀል ዝተቐደስካ ዝተፈለኻ ክትከውን ትኽእል ኢኻ። እቲ ሓደ ግን ተሪፍካ ኣሎ። ብርእስኻ ድማ ክትቃጸላክ በቲ ኣብ ውሽጥኻ ዘሎ ሓዊ። ይነው እንታይ ከም ዘጋጠም ግብረ ሃዋርያት ምዕራፍ 2 ዝተመቓቐለ ልሳን ሓዊ እዩ ወሪድዎም። እንታይ ወሪድዎም? ዝተመቓቐለ ልሳን ሓዊ። ኣያ፣ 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 ኣያ። እንታይ ወሪድዎም? ዝተመቓቐለ ልሳን ሓዊ። ወሪድካ ድዩ ሎሚ? ወሪድክ ዶ ሎሚ? ኣሎ እዩ እቲ ሓዊ ምሳኻ። ምናልባት ይተክኽ ተሃልዩ ካብ ሎሚ ግን ክነድድ እዩ። ካብ ሎሚ ግን ክነድድ እዩ። ኣታ ምሳይ ሰብ ኣሎ ዶ? ክነድድ እዩ። ተዘይነዲድካ ለውጢ የለን። ተዘይነዲድካ ኖርማል ካጅዋል ክርስቲያን ክትኮን ኢኻ። ሃይማኖታዊ ሰብ ክትከውን ኢኻ። ኣነ ዝገርመኒ ሓደ ነገር ኣሎ። ሽመይ ክርስቲያን ክኾን ኣይደልን ኣነ። ክርስቲያን ሳጓ እዩ ንዓይ። ክርስቲያን ሰባት ንዓይ ሪኦም ወይ ከዓ ንማሕበራት ንኣገልገልቲ ሪኦም እንታይ ኢሎሞም? I wish and I wonder ክርስቲያን ተዘይከውን ሽምናስ እንታይ ምተባህለ ነይሩ ሽምና? እንታይ ምተባህለ ኢልኩም ትሓስቡ? እንታይ ምተባህለ ኢልኩም ትሓስቡ? ውሉድ ኣምላኽ፣ ደቂ ኣምላኽ ተኣኻኺቦም ኣለዉ እዮም ምተባህልና። ማሕበር ደቂ ኣምላኽ ምተባህል፣ ማሕበር ውሉድ ኣምላኽ ምተባህል። መጽሓፍ ክዛረብ ከሎ ከም ኢሉ፣ እቶም ዝተቐበልዎ ግና ብስሙ ዝኣምኑ እንታይ ገይሩ? ውሉድ ኣምላኽ ክኾኑ መሰል እያ ትብል ትግርኛ። He gave exousia እዩ ትብል ናይ ግሪኽ ቃሉ። ስልጣን እዩ ዝብል። ውሉድ ኣምላኽ ክትከውን ስልጣን ኢኻ ተዋሂብካ። Exousia, positional power, authority። ኣብ ልዕሊ ኩሉ ጸልማት ዝገዝእ ኣውቶሪቲ። ክርስትና ናይ ኛኛ ጉዳይ ኣይኮነን። ጉዳይ ተሳኺዕላ ኣይኮነን። It's more worthy than it. ካብኡ ዝበለጸ ህይወት እዩ ዘለና። ክገርመኩም ሃዋርያት ብጣዕሚ ተገሪሞም ሓደ መዓልቲ ንጎይታ ከም ኢሎሞ፣ ብሽምካ ኣጋንንቲ ተገይሮምና፣ ተኣዚዞምና፣ ተገዚኦምና፣ ውጽእ ኢልናዮም ወጺኦም። ብዙሓት ተፈዊሶም ገለ ኢሎም። በዚ ኣይተሓጎስ ኢልዎም። ክንኡ እዩ ክርስትና ኢልዎም። ክንኡ እዩ እቲ ኣነ ንዓኹም ዝኸፍሎ ዋጋ ኢልዎም። ስምኩም ኣብ መዝገብ ህይወት እንታይ ስለ ዝገበረ? ስለ ዝተጻሕፈ። እዚ እዩ ከሐጉሰኩም ዝግብኦ። ሓደ እቲ ካብ ዝለመድናዮ ተርም እንታይ ምዃኑ ክትፈልጡ ዲኹም? ቤተ ክርስቲያን ኢልናስ ናይ ክርስቲያን ሜንታሊቲ እዩ ዘለና። ንዓይ ናይ ውሉድ ኣምላኽ ሜንታሊቲ እዩ ዘለኒ። ናይ ወዲ ኣምላኽ ሜንታሊቲ እዩ ዘለኒ። ሜንታሊቲኻ ክትቀይር ኣለዎ ሎሚ መዓልቲ። እታ ቤተ ክርስቲያን ትብላ ሓረግ ትግርኛ ከማን ኣይፈትዋን እያ። ስለምንታይ ተልኩም መጽሓፍ ቅዱሳዊት ኣይኮነት። Let me be serious. መጽሓፍ ክዛረብ ከሎ ንጴጥሮስ እንታይ ኢልዎ? ንወዲ ሰብ መን ይብሉኒ ምስ በሎስ እንታይ ኢልዎ ጴጥሮስ? ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ። ሽዑ እንታይ ኢልዎ? ንማሕበረይ ኢልዎ። ቤተ ክርስቲያን ኣይበለን። ንማሕበረይ። ኤክሌሻ ኣባኻ ኣብዚ ሬቨሌሽን፣ ኣብዚ ምግላጽ እንታይ ክገብረ? ክተኽላ እየ። There is a revelation. ኣብዚ ሬቨሌሽን እንታይ ክገብረ? ንማሕበረይ እንታይ ክገብረ? ንቤተ ክርስቲያን ኣይበለን። እንታይ ደኣ? ንማሕበረይ፣ ንኣካለይ፣ ነቶም ኣነ ዝጸዋዕኹም ሕሩያተይ ኣብዚ ክተኽላ ኢልዎ። ኤክሌሻ ካልእ ትርጉሙ፣ ማሕበር ካልእ ትርጉሙ። ምናልባት ኣብ ዓለም ዝነበርኩም ሰባት ማሕበር እንዳ ሚካኤል፣ ማሕበር እንዳ ገብርኤል፣ ማሕበር እንዳ ገለ ነይሩ ክኸውን እዩ። ኣነ ግን ማሕበር ደቂ ኣምላኽ እየ። ንስኻ ግን ማሕበር ደቂ ኣምላኽ ኢኻ። ንስኻ ግን ማሕበር ደቂ ህያው ኣምላኽ ኢኻ። እቶም ሰባት ብዙሓት እኳ ብወለዶም ይኾርዑ እዮም። ብኣምላኽ ዘይትኾርዕ ትኾንካ። ሓደ ግዜ ኣብ ክብሪ ሃዋርያ፣ ኣብ ገላትያ ምዕራፍ 2 ከምኡ ኢልዎም ጳውሎስ እንታይ ኢልዎም? ንሕና ኢሉ ዓሌትና ዓሌት ኣምላኽ ኢና ኢልዎም። ካብቶም ሓጥኣን ኣይኮንና። ዋ፣ ዓሌት ኣምላኽ እኮ ኢኻ ትብል ዘለኻ። ዘርአይ ዘርኢ ኣምላኽ እኮ ኢኻ ትብል ዘለኻ። ተሰላስልዎ ዶ እዚ ቃል እዚ? ብሓቂ ኣነ ካብ ኣምላኽ እንታይ ገይረ? ተወሊደ እየ ትብሉ ዶ? ካብ መን ኢለ? ካብ ኣምላኽ። ኣየየየየየ። ኣነ ወዲ ኣምላኽ እየ፣ ኣነ ውሉድ ኣምላኽ እየ። ንስኻ ውሉድ ኣምላኽ ኢኻ። ሰማይ ምድርን ዝበስ ውሉደይ ክብል ፈቲካ። ኣነ ብዙሕ ግዜ ጎይታ እንታይ ክምህሮም፣ እንታይ እቲ ፕሪቪሌጅ ክነግሮም ከሎ እየ ዘስተውዕል ኣብ መጽሓፍ ቅዱስ። ኣታ ዓይነት ሞጋሰ ኢሉ እንታይ ክበካ? እስከ መንግስቲ በሉ። መንግስቲ በሉ እስከ። ኪንግደም። መንግስቲ ክበካ። ክሳዕ መዓስ ብቁልዕነት ክመላለስ? እስከ ሎሚ መዓልቲ ወስኑ። ክሳዕ መዓስ ቆልዓ ኮይነ ክመላለስ? ምኽንያቱ ቆልዓ እንድሕር ደኣ ኮንካ፣ ህፃን እንተ ደኣ ኮንካ፣ ንዓኻ ዝወሃብ እንታይ የለን? መንግስቲ የለን። ከምኡ ይኮነ እቲ መፅሓፍ። ክትጉብዝ ክትክእል ኣለካ። ክትዓቢ ክትክእል ኣለካ። ስለዚ ገላትያ ምዕራፍ 4 ቁፅሪ 1 ክዛረብ ከለኹም ረኣዩ ኢልዎም። ውሉድ ወዲ ባርያን ወዲ ንጉስን ክሳዕ እቲ ኣቦኦም ዝበፅሓ እንታይ ዝገበረ ዝመደበሎም ግዜ እንታይ እዮም ዝነብሩ ኢሎም? ሓደ ዓይነት እዮም ዝነብሩ። ኣተዓብዮም ሓደ ዓይነት እዩ። ሎማዓልቲ ሜንታሊቲኹም ይቀየር። ከም ቆልዑ ኣይትሕሰቡ፣ ከም ህፃናት ኣይትሕሰቡ። ጳውሎስ ከም ኢሉ ቆልዓ ከለኹ ከም ቆልዓ ሓሰብኩ ኢሉ። ሽዑ ኸ መጀመርያ እንታይ ነገር ቆልዓ እንታይ ገበርኩ? ሓደግኩ። እቲ መጀመርያ ዝመፅእ ነገር እንታይ መሲልኩም? ነገር ቆልዓ ምሕዳግ እዩ። ኣሜን ኣሜን። ናይ መጀመርያ እንታይ እዩ? ነገር ቆልዓ ምሕዳግ እዩ። ካልእ ሓዊ እንታይ እዩ ዝገብር ተኢልና? ይበልዕ፣ ይባላዕ። ዝብላዕ ብዙሕ ነገር እዩ ዘሎ። ጎይታ የሱስ ክርስቶስ ከምኡ ኢልዎም። ዮሃንስ ብዛዕባ ጎይታ ክምስክር ከሎ እንታይ ኢልዎም? ንሱ ኢሉ ኣብ ኢዱ እንታይ ኣለዎ? መስቀል ኣለዎ ኢልዎ። ስርናዩ ካብ ምንታይ ዝፈል ኢሉ? ካብ ሓሰር ዝፈል ኢሉ። ነቲ ሓሰር እንታይ ገብሮ ኢልዎ? እንታይ ገብሮ? እስከ የንድዶ በሉ። ኣጆኹም የንድዶ በሉ። ኣጆኹም ሓሰር ኣይኮንኩምን። ኣነ ሓደ ነገር ክነግረኩም፣ እግዚኣብሔር ዝባላዕ ሓዊ ምዃኑ ንደቅኹም ዘይባላዕ ካብ ምንታይ ካብ ዘጸኣት ከረጋግጸልኩም። ሙሴ ኣብቲ ከረን ምስ ደየበ ኣይነደደን። እቲ ከረን ከነድድ ከሎ፣ እቲ ጎቦ እንታይ ክገብር ከሎ፣ ከነድድ ከሎ፣ ሙሴ ክወጽእ ከሎ ግን ተኾሊዑ እዩ ወጺኡ። ምስ ብርሃን እዩ ወጺኡ። ተለዊጡ እዩ ወጺኡ። ብኻልእ ክብሪ እዩ ወጺኡ። ኣነ ሓደ ነገር ክነግረኩም፣ እቲ ሓዊ ንዓኻ ክበልዕ ኣይመጸን። ንዓኻ ክልውጥ ይመጽእ። እንታይ ክገብረካ መሲልካ? ንክርስቶስ ከምስለካ። ቤተ ክርስቲያን ካብቲ ሓደ ዝዓበየ ጌጋ ዝተጋገየቶ ጌጋ ክነግረኩም፣ ብዘይ ሓጢኣት ክንነብር ኣይንኽእልን ኢና ዝብል ሜንታሊቲ እዩ ዘለዋ። መን ኣላ ካባኻትኩም ኣነ ሓጢኣት ከይገበርኩ ክነብር ይኽእል እየ ዝብል ሰብ? እቲ ትኽክለኛ ከምኡ እዩ። መጽሓፍ ክዛረብ ከሎ እንታይ ኢሉ? ውሉድ ኣምላኽ ሓጢኣት ክገብሩ እንታይ ይገብሩን እዮም? ምሳይ ኣለኹም ዲኹም? Are you there with me? ትኽክለኛ ሜንታሊቲ ንሕና ብዘይ ሓጢኣት ክንነብር ኢና ጸዊዕና። ምኽንያቱ ኣብ ሓድሽ ኪዳን you can compromise። ኣብ ሓድሽ ኪዳን፣ ኣብ ብሉይ ኪዳን ይከኣል እዩ። ኣብ ሓድሽ ኪዳን ከምኡ ኣይኮነን። ጸጋ ኣምላኽ ኣሎ፣ መላእኽቲ ኣሎ ምሳኻ፣ ቃል ኣምላኽ ኣሎ ምሳኻ፣ ኣምላኽ ባዕሉ ኣሎ። You can't። እናተኾላዕካ ኢኻ ግን ትመጽእ። እቲ ድግሪ ናይቲ ሓዊ ብዝወሰኽካዮ መጠን፣ እቲ ሓዊ ኣባኻ ብዝተቓጸሎ መጠን ካብ ሓጢኣት እንዳንጸረካ እዩ ዝመጽእ። ምክንያቱ ናይ ሓዊ ባህሪ ቀዳማይ ካልእ እንታይ ኢለኩም? የጽሪ ስለ ዝኾነ። ከምኡ ኢልዎም እግዚኣብሔር። ኣነ ከም ንእስራኤላውያን ከምኡ ኢልዎም ኣብ ዘካርያስ ምዕራፍ 13 ኣብ ቁጽሪ 9 ከምኡ ኢልዎም። ንብሩር ከም ዝኹልዖ ኢልዎም፣ ንብሩር ከም ዘጽርዮ፣ ንወርቂ ድማ ከም ዝፍትኖ ኣነ ንዓኻትኩም እንታይ ክገብሮ? ከጽርየኩም ኢሉ። እግዚኣብሔር ከጽርየካ እየ ኢልካ ከጥፍኣካ እየ ማለት ኣይኮነን። ኣንጠረኛ ማለት እንታይ ማለት ትፈልጥዎ? Do you know what ኣንጠረኛ means? ትግርኛ እንዳማርኩ ኣብዚ ኣጋጣሚ ክኸይድ። ኣንጠረኛ ማለት ሕጂ እዞም ስራሕ እንዳ ወርቂ፣ እንዳ ብሩር ንብሎም ቀደም እንታይ እዮም ዝበሃሉ ነይሮም? ኣንጠረኛታት እዮም ዝበሃሉ ነይሮም። ሓደ ስራሕ ወርቂ፣ እቲ ወርቂ ወይ ከዓ ሓደ ስራሕ ብሩር፣ ነቲ ብሩር ናይ ብሓቂ ከም ዝጸረየ ብምንታይ ይፈልጥ ኢልኩም ትሓስቡ? ሓዊ ይውስኸሉ እሞ ይከታተሎ ድማ። ብጣዕሚ እዩ ዝከታተሎ፣ መታን እንታይ ከይገብር? ካብ ግቡእ ንላዕሊ መታን ከይነድድ። ናይ መጨረሻ ግን ከመይ ገይሩ እዩ ዝፈልጥ? እቲ ብሩር እንታይ ከም ዝገበረ? ከም ዝጸረየ። እንታይ ምዃኑ ትፈልጡ ዲኹም? መልክዑ ኣብቲ ብሩር እዩ ዝርኢ። እቲ ብሩር መስትያት ኮይኑ መልክዑ ይርእዮ ማለት እዩ። ንሕና ድማ the same thing፣ እግዚኣብሔር ከጽርየና ከሎ መልክዑ ኣባና መታን ክርኢ። መልክዑ ኣባና መታን ክርኢ። ቤተክርስትያን ካብ ዝተሰወረት ቀዳማይ ነገር እንታይ ምዃኑ ትፈልጡ ዲኹም? ምድሓን ዝዓበየ ናይ ኣምላኽ ዕላማ ኢላ ስለ ዝሓትት እዩ። ምድሓን ኣይኮነን። ዋላ ሎማዓልቲ ኣረጋጊጸ ክነግረኩም እየ። ምድሓን ኣይኮነን። ንወዱ ምምሳል እዩ ናይ ብሓቂ ዕላማ ኣምላኽ። ኣምላኽ ንወዱ ከምስለና ተኾይኑ መጀመርያ ክንገብረልና ዳግም ክንውለድ ኣለና መጀመርያ። ዳግም ምስ ተወለድካ ግን እቲ ካልእ ፕሮሰስ እንታይ ምዃኑ ትፈልጡ ዲኹም? ንክርስቶስ ክሳዕ ትመስሉ እዩ። ኣብ ምድሪ ዘሎ ብምሉእ ትገብሩ እምበር። ንመን ክሳዕ ትመስሉ? ንመን ክሳዕ ንመስል? ከምኡ ኢሉ መጽሓፍ ሮሜ ምዕራፍ 8:29 ከምኡ ኢሉ። ንሱ ንብዙሓት ኣሕዋት በኹሮም ምእንቲ ክኸውንሲ ኢሉ። ነቶም ቀደሞም እንታይ ዝገበሮም? ንብዙሓት ኣሕዋት ኣይክኹን በኹሮም ምእንቲ ክመስል። ንሕና ንመን መታን ክንመስል? ንክርስቶስ መታን ክንመስል። እስከ ኣነ በሎ፣ ንክርስቶስ ክመስል ተጸዊዐ። ንመን ክትመስል? ንመን ክትመስል? If I were you, I would shout. If I were you, I would shout. ኣነ እስኹም ተዝኾን ነይረ ሻውት፣ ንክርስቶስ ክመስል። ዓለም ንብዙሓት ስነ ጥበባውያን ክትመስል እያ ትፍትን። እስኻ ነርካ ክትከውን ትኽእል ኢኻ ኣብታ ዓለም ከለኻ። ንሓደ ክትመስል ኣከዳድናኻ፣ ኣዘራርባኻ፣ ኣደራርፋኻ፣ ገለ ኩሉ ክትመስል ደሊኻ ነርካ ክትከውን ኢኻ። ኣብ ክርስትና ምስ መጻኻ ግን ሓደ እቲ ሞዴል። ንመን ክትመስል? ንክርስቶስ። ንክርስቶስ ክትመስል ባህጊ ተዘይብልካ ከም ብሓድሽ ዳግም ክትውለድ ኣለካ። ከም ብሓድሽ ወንጌል ክስበኸካ ከላ ኣለዎ። It's all about ንክርስቶስ ምምሳል እዩ። እቲ ሓዊ ትፍተኖ ንምንታይ ክትገብር እዩ? ንክርስቶስ መታን ክትመስል እዩ። ካልእ መጽሓፍ ክዛረብ ከሎ እንታይ ኢሉ? ይባላዕ። እቲ ሓዊ እንታይ ይገብር እዩ? ይባላዕ። ኣብ ቀዳማይ ነገስት ምዕራፍ 18 ኤልያስ እንተ ረኣኹሞ እቲ ናይ ኣምላኽ ሰብ መሰውኢ ምስ ሰርሐ፣ ኣነ ብጣዕሚ እየ ዝገርመኒ። ኤልያስ ማለት ማይቲ ናይ ኣምላኽ ሰብ። መሰውኢ ስርሕ ኢልዎም ነቶም ናይ በዓል ኣላጊጽሎም፣ ኣታ ኣምላኽኩም ኣይሰምዕን ኢታ። ኣታ እስከ ተዳሃይዎ እታ። ገለ እስከ ታበሉ ሓዊ ድርቢን። 450 ተኣኪቦም ኮይም ሓደ ሰብ ኮይኹም ንብሎም። My God! ኣብ ቅድሚ 450 ዘይዛረብ ሰብ ኮይዱ ኣለና ንሕና። እሱ ግን እንታይ ይገብር? የላግጸሎም፣ የባጭወሎም። ኣምላኽኩም ኣይሰምዕን ይብሎም። ኣነ ዝገረመ ግን ሓደ ነገር፣ ኣብቲ ግዜ ትዝክሩ ተረኣኹምኩም፣ እቲ ሰማይ ን3 ዓመት 6 ወርሒ ኣከባቢ ምስ ተዓጸወ ማይ ድባል ነይሩ ኣይነበረን። እቲ ጉድጓድ ክኣትዎ ኢልዎም፣ ከኽስረኩም እየ ጽቡቕ ገይረ፣ ማይ ክኣትውሉ ኢልዎም። ስቕ ኢልኩም ኣይኣትውሉ። ካበይ ከምጽኡ ማይ ኢልኩም ትሓስቡ? ኣብቲ እዋን እቲ ዝኸበረ እንታይ ድዩ ነይሩ? 3 ዓመት ን6 ወርሒ። ኣክኣብ ንባዕሉ ሲ ማይ ንምድላይ ምስ ሰራዊቱ እንታይ ገይሩ? ክደሊ ከሎ እያ ንርኢ። ኤልያስ ግን ንዕመ፣ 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 ሎማዓልቲ ኣምላኸይ ከርእየኩም እየ። እንታይ ግበሩ? ማይ ድፍእሉ። ክሳዕ ድመልእ ጉድጓድ ኩዒትሉ። ሽዑ እግዚኣብሔር ኣምላኸይ፣ ከምቲ ንስኻ ዝለኣኽካ ንዓና ናትካ ምዃነይ መእታን ክትምስል ጥራይ እዩ። እንታይ ግበር ኢልዎ? ሓዊ ግበር ምስ ኢልዎ፣ እቲ ሓዊ እንታይ ገይርዎ? እምኒ ከይተረፈ፣ ማይ ከይተረፈ፣ ልሕስ ኣቢሉ በሊዕዎ። በሊዕዎ እየ ዝብለኩም ዘለኹ። ልሒስዎ፣ ማይ ከም ዘይነበሮ ገይርዎ፣ መስዋእቲ ከም ዘይነበሮ ገይርዎ፣ ዕንጨይቲ ከም ዘይነበሮ። ሓዊ ተዘይተጠሚዕካ ትባዕት ዝበሃል የብልካን። You need that ሓዊ። ባልባል ዝብል ሓዊ ክትከውን ክትክእል ኣለካ። ፈርቨንትሊ ዝኾነ ሓዊ ክትከውን ክትክእል ኣለካ። እስከ ጎይታ ሎም መዓልቲ በልዎ። ብመንፈስካ ጥራይ ዘይኮነስ ብሓውን ክጥመቕ ፈቓደኛ እየ። ኣሜን፣ ኣሜን። ብሓዊ ክጥመቕ ፈቓደኛ ሰብ ኣሎ? ካልእ ሓደ ካብቲ ሓዊ ዝገብሮ እንታይ ይገብር? ይፍትን። ኣምላኽ ብኽፉእ ዘይፍትን እምበር ይፍትን እዩ ኣምላኽ። ኣምላኽ ብኽፉእ እዩ ዘይፍትን እምበር እንታይ ይገብር እዩ ኣምላኽ? ይፍትን። ማይ ቅድሚ ምሃቡ፣ ገለ ቅድሚ ምሃቡ፣ ኣገልግሎት ቅድሚ ምሃቡ፣ ፕሮሞት ገብረካ ተኾይኑ ኣምላኽ ቀደም ይፍትነካ እዩ። ኣሜን ኣሜን። እንታይ ደኣ ኣብዛ ምፍታን ምስ በጻሕኩ ደኣ ኣሜን ዝሒላትኒ? It's better ተነጊረኩም እዩ ዝሓይሽ ካብ ዝሓብኣልኩም። ኣምላኽ እንታይ ይገብር እዩ? ብኽፉእ ኣይፍትንን እዩ፣ ግን ይፍትን እዩ ኣምላኽ። መጽሓፍ ቅዱሳዊ ቃል እዩ ዘለና። እዚ ኣምላኽ ንምንታይ ዝፍትነካ? ምእንታን ከይትጸድፍ፣ ምእንታን ዝሃበካ ነገርስ ምእንታን ከየበላሸወካ። ክፍትነካ ከሎ ብሓጢኣት ኣይኮነን ዝፍትነካ። ብምንታይ ዝፍትነካ? ሓደ ነገር ዝገርመኩም ክነግረኩም ኣነ። መጽሓፍ ክዛረብ ከሎ ኣብ ማቴዎስ ምዕራፍ 4 ኣብ ቁጽሪ 1፣ መንፈስ ቅዱስ ከኣስ ንጎይታ ናበይ ወሲዶ? ብዲያብሎስ ምእንታን ክፍተን እያ ትብል። መንፈስ ቅዱስ ናበይ? ኣለኹም ምሳይ? መንፈስ ቅዱስ ንመን? ንጎይታ ናበይ ወሲድዎ? ንበረኻ ክፍተን። ንበረኻ ክትፍተን ክወስደካ እዩ። ናይ ግድን እዩ። ንጎይታ ክትፍተን ተወሲድዎ ንዓኻ እውን ክትፍተን ክወስደካ እዩ። ንምንታይ ዝወስደካ ግን? ምእንታን ክኹላዕካ። ምእንታን እንታይ? ኢኩፕድ ምእንታን ክትኮን፣ ዓጢቕካ ምእንታን ክትመጽእ። ጎይታ ክምለስ ከሎ ርኢኹሞ ኢኹም። ክፍተን ከሎ ብሰለስተ ነገር ተፈቲኑ። ናይ መጀመርያ ብምንታይ ተፈቲኑ? ብኛኛ። ጠምዩ ስለ ዝነበረ ብምግቢ። ከምኡ ዶ ኣይኮነን? ጠምዩ ስለ ዝረኣየ ዲያብሎስ ብምንታይ ፈቲንዎ? እስቲ እዚ ኣብ እግራ ኢድካ ዘሎ እንታይ ይኹን? እንጌራ ይኹን በል ኢልዎ። በል እኮ ኢልዎ፣ ትኽእል ኢኻ እስከ በል። ኣብ ዓለም እቲ ዝበዝሐ ፈተና ናይ ኛኛ ፈተና እዩ፣ ክነግረኩም። እቲ ዝበዝሐ ፈተና ሰብ ንስደደሉ ዘላ ምኽንያት ሙሉእ ጉዳይ ኛኛ እዩ። ቀሊል ከይመስሎም ልቢ ኣቦታትና ክምስሉ እንታይ ኢሎም? ከብዲ ዝበልዐቶስ መልሓስ ትሓንኽ። ኣቐዲሙ ተብሊዕካ ሕማቕ ክትዛረብ ኣይትኽእልን ኢኻ ማለት እዩ። ትኽክል ክትዛረብ ኣይትኽእልን ኢኻ ማለት እዩ። ከብዲ እያ ከምኡ ገይራ፣ ምግቢ እዩ ከምኡ ገይሩ። ኣዳም ብምግቢ እዩ ወዲቑ። እቲ ትእዛዝ ብምግቢ እዩ ወዲቑ። ሓደ ካብቲ ቀዳማይ ኣነ ዝገርመኒ ነገር ማለት እዩ፣ መንፈሳውያን ኮይና ዘይንጾም እንተ ደኣ ኮይና ጉዳይ መግቢ ሒዝካ ኣሎ ማለት እዩ። መግቢ ምስ ረኣኻ ዓይንኻ ፈረር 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 ድብለካ እንተ ደኣ ኮይኑ፣ ኣይትብልዑ ኢለ እስካ ኣይበልካን በሉ። ከምኡ እንዳበልካ ደኺድካ ብልዑ፣ ጠጥዑ፣ መኽማን ብልዑ፣ ግን subdue yourself፣ ርእስኹም ግዝኡ። ኖ ክትብሉ እንተ ደኣ ኮንኩም ቀዳማይ ንርእስኻ ኢኻ ኖ ትብላ። ንርእስኻ ኖ ዘይትብላ ተኾንካ ንወላ ሓደ ሰብ ኖ ክትብሎ ኣይትኽእልን ኢኻ። ቀዳማይ ጎይታ ብምንታይ ተፈቲኑ ኢለኩም? ብምግቢ። ካልኣይ ብምንታይ ተፈቲኑ? ብምስጋድ። እዚ ኣብዚ ዓለም ዘሎ ብምሉእ ሃብቲ። ባይ ዘ ወይ ጎይታ ኣብ ነዊሕ ኸረን ኣይኮን ደይቡ፣ ኣብ መንፈሳዊ ኸረን ደይቡ። ሽዑ መንግስታት ኩሉ ዓለም፣ ባይ ዘ ወይ ብዛዕባ ሮማ ገለ ኣይኮነን ኣርእይዎ ሰይጣን። ብዛዕባ እቲ ናይ ጸልማት ሙሉ ሃይራርኪ ይርእይዎ። ኩሉ ስልጣኑ ይርእይዎ። እዚ ኩሉ ንዓይ ተዋሂብኒ ኢሉ ኣይሓሰዎን። ገርመኩም፣ ምክንያቱ ብዛዕባ ሓሶት ኣይውሽ ተዝምህር ነይረ ማለት። ሓሶት ማለት ናይ ቃላት ምቅያር ኣይኮነን። ኣይሓሰዎን ሰይጣን። ተዋሂብዎ እዩ፣ ተዋሂብዎ እዩ። ፍግም ኢልካ እንተሰገድካለ እዚ ኩሉ እንታይ ክገብረካ? ኣውድሃንዲ የበርክበካ ኢልዎ። እንታይ ማለት እዩ? ብኣቋራጭ እንታይ ክትገብር ኢኻ? ክትስልጥን ኢኻ ማለት እዩ። እታ መከራ ከይጠዓማ ጎይታ፣ እታ መስቀል ከይጠዓማ እንታይ ክትገብር ኢኻ? ክትስልጥን ኢኻ እዩ ትምልክት። ብምንታይ? ብስልጣን ወይ ከዓ ብፓወር እዩ ፈቲንዎ ካልኣይ ፈተና። እንድሕር ናይ ጸሎት ግሩፕ ክትመርሕ ዘይትኽእል ተኾንካ፣ ኣብዚኣ ደይብካ ክትመርሕ ኣይትኽእልን ኢኻ። You can't። ሓደ ናይ ኣምላኽ ሰብ፣ ብጣዕሚ ዝፈትዎ ናይ ኣምላኽ ሰብ፣ ምእመንካ፣ ንዓኽን ኮላ እያ እዚኣ። ምእመንካ ናይ ብሓቂ ክትፈልጥ እንድሕር ደሊኻ ኢሉ፣ መጀመርያ እንታይ ጸዋዕ ኢልዎ? ናብ ጸሎት ጸዋዕ ኢልዎ። ናይ ብሓቂ ብዙሕ ምእመንካ። ብድሕሪኡ ኸ ኢልዎ፣ ናይ ብሓቂ ክንደይ ከም ዘለዎ ክትፈልጥ እንድሕር ደሊኻ ኸ ወንጌል ሒዝካዮም ውጻእ ኢሎም። እቶም ንወንጌል ዝመጹ ሰብ ናይ ብሓቂ ምሳኻ ዝኽተሉኻ ኢሉ። ክንደይ ናይ ገዛ ጉዳይ ገዲፍና ወንጌል ክንገብር ዘይንኽእል፣ we are not fully submitted to God። ኣብዚ መጺኣ ኣነ ሓሶት ኣይዛረብን እየ። እቲ ካልኣይ እንታይ ኢለኩም? ብስልጣን። ሳልሳይ ከ ብምንታይ? ብፌመስ ምዃን። ካብ ዝኸረን ደይብካስ እንታይ ጽደፍ እሞ መላእኽቲ ሽዑ ታገብሩልካ? በእዳዎም ጥቕሲ ኣምጺኡ እኮ እዩ። እንታይ ምዃኑ ኣነ ካብዚ ነጢረስ እታ ሓንቲ ዝኸውን። እዚ ወዲስ ኣምላኽ ኣድሒንዎ ኢሉ ብዙሕ ሰብ እንታይ ምገበረኒ? ምተዛረበለይ፣ ፌመስ ሽም ምረኸብኩ። ሰባት ብሰለስተ ነገር በዚ ኣነ ብዙሓት ፌመስ ሰባት ኤርትራውያን ሰባት ኣብ ዙርያ ኣለዉ ፈልጦም እየ። ፊት ንፊት እየ ዝዛረቦም። ንቤት ኣምላኽ ፌመስ ክትከውን ንቤት ኣምላኽ ተመጺኻ you are in the wrong place። ዝና ክትረክብ ተመጺኻ you are in the wrong place። ኣምላኽ ስም ይህብ እዩ፣ ኣምላኽ ዝና ይህብ እዩ። ግን ኣመጻጽኻ ሞቲቭካ ይፈላለ እዩ። እንታይ ክብለኩም ደሊ? ኣምላኽ እንታይ ገብር ኢለ? ንምንታይ እዩ ዝፍትኖ? ንልብኻ እዩ ዝፍትኖ። ሞቲቭ ናይ ልብኻ። ሕራይ ንኣምላኽ እንድሕር ክተገልግል ደሊኻ ግን እቲ መጀመርያ ክኸውን ዘለዎ እንታይ ምዃኑ ትፈልጡ ዲኹም? ክትቀጻጸል ኣለካ። ሮሜ 12:11 እንታይ ዝብል ተጠቐሲ? እንታይ እስኪ ክነንባታ ጥቕሲ። ሮሜ 12:11። ቅድሚያ ኣላታ። ከምዚ ዝብል ቃል ኣሎ። ብምትጋህ ኣይትተሃከዩ። ብመንፈስ ሽዑኸ ብመንፈስ ዘይተቓጸለ ሰብ ንእግዚኣብሔር ከገልግል ኣይሕሰብን እዩ። ብሓዊ ዘይተቓጸጸለ ሰብ፣ መሰዊኡ ሃልሃል ዘይበለ ሰብ፣ ኣየናይ ሓዊ ሒዝካ ክተንድድ? If I can't reach your heart፣ ልብኻ ክበጽሖ ተዘይክኢለ፣ እቲ ጉድለት ናተይ ናትካ ኣይኮነን። ተዛሪበካ ኣብ ልብኻ ክትዓቕሮ ተዘይክኢልካ፣ እቲ ጉድለት ናተይ ናትካ ኣይኮነን። I need fire። እቶም ቃላታይ ክህልዎም ኣለዎ፣ ሓዊ ክህልዎም ኣለዎ። እዘን ዝነግረኩም ዘለኹ ቃላት ህይወትን መንፈስን የልዎን። ህይወትን መንፈስን ዘይብሉ እንተኾይኑ ቃላትካ፣ ሬማ ዝኾነ ቃላትካ፣ you are in the wrong ladder። ስለዚ ኣሕዋተይ ንሓተይ እንታይ ክብለኩም ደሎ መዓልቲ? እስከ I need fire በሎ መዓልቲ። ንኣምላኽ ምግልጋል እንታይ የድልየካ እዩ? ሓዊ የድልየካ እዩ። ጎይታ ብዛዕባ ዮሃንስ መጥምቕ ክምስክር ከሎ እንታይ ክትርኢ ናብ በረኻ መጻኹም ኢሎ። ብኽዳን ተጸበቑ፣ ዘጌጹ፣ ወለል ዝበላ ክዳን ተኸደኑ፣ ንሳቶም ኣብ ቤት ነገስታት ኣለኹም ኢሎ። ስለዚ ብዛዕባ ዮሃንስ ግን እንታይ ኢልዎም ትፈልጡ ዲኹም? ኣብ ወንጌል ዮሃንስ ከምዚ ኢልዎም፣ ንሱ ዘብርህን ዝነድድን መብራህቲ ነበረ ኢሉ። እንታይ እንታይ? እንታይ እንታይ እንታይ? ዘብርህን ዝነድድን እንታይ ገለ መብራህቲ ነበረ። ዮሃንስ መጥምቕ እንታይ ነይሩ? ዝነድድን ዘብርህን መብራህቲ ነበረ። ኣነ ብጣዕሚ ካብ ዝገርመኒ ሓደ ነገር ክነግረኩም። መንፈሳዊ ዓለም ኣድቨርታይዝመንት ናይ ምድሪ ኣይጥቀመሉን እዩ። It doesn't work። ንዓይ ዋላ ፖስተር ጌርኩም ተተውፅኒ፣ ዋላ ብደይ ፖስተር ተተውፅኒ፣ ገለመለ ኣይሰርሕን። It doesn't work like that። መንፈሳዊ ዓለም ናቱ ኣሰራርሓ ኣለዎ። ጎይታ የሱስ ክርስቶስ ካብ ገሊላ ናበይ መፅኡ መሲልኩም? ናብ ዮርዳኖስ ብዮሃንስ ክጥመቕ። ኣስታት 60 ገለን ኪሎ ሜተር ብእግሩ ተጓዒዙ መፅኡ። እቲ ጉዳይ ብዛዕባ እንታይ እስከ? ክጥመቕ። ሰባት ካብ የሩሳሌም ናበይ መፂኦም? ናብ ዮሃንስ መፂኦም። መን ነጊርዎም? Who told them? እሞኻስ እናፀረፎም እኳ ንዮሃንስ መጥምቕሲ፣ ኣቱም ውላድ ኣትማን፣ ካብቲ ዝመፅእ ቁጥዓ ኣምላኽ ክትመልቁ መን ሓበረኩም እንዳበለሲ፣ መን ከምኡ እዩ ባፕታይዝ ዝገብር? እንዳፀረፈካ ሳብሚት ትገብሮ ሰብ ኣሎ። It's about power። ብዛዕባ እንታይ እቲ ብዛዕባ ሓዊ እቲ ጉዳይ። ንሱ እንታይ ነይሩ ብሎ? ዝነድድን ዘብርህን። እንድሕር ናይ ብሓቂ፣ ናይ ብሓቂ እንድሕር ነዲድካ፣ ወረ የሱስ ክርስቶስ ናበይ ናበይ መፂሑ? ክሳዕ ሶርያ። ኣብ ይሁዳ ክቕበልዎ ይደልዩን፣ ክሳዕ ሶርያ ግን ሰባት ካብ ሶርያ፣ ካብ ግሪክ ንጎይታ ክርእዩ መፂኦም። ዝነኛ ኮይኑ። ስለምንታይ? ሓዊ ስለ ዝነበሮ። ሓዊ ስለ ዝነበሮ። ኣሕዋተይ ንሓተይ ዝጎደለና ሓደ ነገር ክነግረኩም፣ ሓዊ ይጎዲልና። ኣብ መንጎና፣ ኣብ መንጎ ሃዋርያትን ወላ ሓንቲ ፍልልይ የለን። ብውልድነት ማዕረ ኢና፣ ዝተኸፈልና ገወታ ማዕረ፣ ፍልልይና ግን ሓዊ እዩ፣ ካልእ ኣይኮነን። ናይ ብሓቂ እቲ ኣብ ኣምላኽ ዘሎ ነገር፣ እቲ ኣምላኽ ኣባኻ፣ ኣባኺ ዝመደቦ ነገር ክሰርሕ እንደሊኻ፣ you need one thing፣ ጎይታ፣ I need fire። እቲ ሓዊ እንታይ ክሳዕ ዝኸውን? ካባኻ ሓሊፉ ዝላባዕ ሓዊ ክሳዕ ዝኸውን። ዝላባዕ ማለት እንታይ ማለት እዩ? ካባኻ ወፂኡ ንኻልእ ክጸሉ ክሳዕ ዝኽእል። ንሓደ ሰብ ክትጸሉ ተዘይክኢልካ ክርስትና ኣይተረዳእካን። ክርስትና ብዛዕባ ምጽላው እዩ። ብሓዊ ትጸልዎ፣ ብፍልጠት ትጸልዎ፣ ብምንጋፍ ትጸልዎ፣ ብብዙሕ ምጽላው እዩ ዘሎ። ግን እንታይ እዩ? ክገርመኩም፣ ኣብ ፊዚክስ፣ ኣብ ኬሚስትሪ ሓደ ስርዓት ኣሎ። እንታይ ይበሃል ምስልኩም? ፍራክሽናል ዲስቲሌሽን ዝበሃል ነገር ኣሎ። ኣብ ሓደ ቦታ ነዳዲ ክተውፅእ ምስ ከድካ፣ እቲ ነዳዲ ክወፅእ ከሎ ብምንታይ ዝወፅእ ምስልኩም? ብታሕቲ ሓዊ እዩ ዝግበረሉ፣ ፈርናስ እዩ ዝግበረሉ። እቲ ዲግሪ ናይቲ ሓዊ ነቶም ነገራት በብስኬጁሎም እንታይ ክገብሮም ይኽእል? ነቲ ኣብኦም ዘሎ ክወፅእ ይኽእል ማለት እዩ። ናፍታ እንተኾይኑ፣ በንዚን እንተኾይኑ፣ ፔትሮሊየም እንተኾይኑ፣ ካልኦት እንተኾይኑ ብምንታይ እዮም ዝፈላለዩ? በቲ ዝረኽብዎ ሙቐት ናይ ሓዊ። ናቶም ቦይሊንግ ፖይንት በበይኑ ስለ ዝኾነ እዩ ዝወፅእ። ኣባኻ ዘሎ መንፈሳዊ ውህበት ዘይወፅእ because you don't have the fire። ኣሎ እቲ ውህበት ኣባኻ እንታይ ተሪፉ ዘሎ? ማዳስ ኣካታቫንያ። ጎይታ እቲ ኣባይ ዘሎ ሓዊ እንታይ ክሳዕ ዝኸውን? ክሳዕ እንታይ ዝገብር? ክሳዕ ዝወፅእ፣ እቲ ኣባይ ዘሎ ጊፍት ክሳዕ ዝወፅእ ኢልካ ተዘይጸሊኻ መዓስ ክወፅእ? ኣሎ እኮ እቲ ጊፍት ኣባኻ። ኣብ ውሽጥኻ እኮ ኣሎ። እቲ ኣምላኽ ዝቐመጦ ኣሎ። እቲ ማእለያ ዘይብሉ ሓይሊ ኣምላኽ ኣባና ኣብ ዓኻ ምድሪ እንታይ ገበሮ? ኣንበሮ ዝብል እኮ ኣሎ። ትፍልይ ግን እንታይ? Your fractional distillation is not working. ፈርነስካ ይሰርሕኒ ዘሎ። ማዕለያ ዘይብሉ ክብሪ ኣምላኽ እቲ ኣባኻ ዘሎ እንታይ ይገበረን ክወፅ ዘይከኣል እንታይ ስለ ዝኾነ እዩ? ሓውኻ ኣይተቓጻጸለን። ኢሳያስ ክንበ ዝገበሮ እቲ ዝጠቐመ ሓዊ እዩ። ከምኡ ዶ ኣይኮነን? ቅድሚኡ እኮ ተነቢዩ፣ ብዛዕባ ጎይታ ግን ምዕራፍ 7 እዩ ጀሚሩ። ምዕራፍ 7፣ ምዕራፍ 9 እናበለ ይኸይዱ። ብዛዕባ ጎይታ፣ ቅድሚኡ ብዛዕባ ጎይታ ኣይተነበየን። ከድኩም እቲ መጽሓፍ ተጽንዕዎ ትኽእሉ ኢኹም። ናይ ትንቢት ግሬስ ኣለካ? ናይ ትንቢት ግሬስ ኣለኪ? ኣይተገልጸን? እዋ፣ ጎይታ እንታይ ጸገም ይበሎ? ሓዊ ኣነ ክነግረካ። The fire inside you ኣይተቓጻጸለን። ትኪ ኮይኑ ክኸውን ይኽእል፣ ብትኪ ግን ኣይትንበር ኢኻ። ብሓዊ ኢኻ ትንበር። ውሽጥኻ እንታይ ክገብር ኣለዎ? እስከ ውሽጠይ በልዎ። ክቃጻጸል ኣለዎ በሎ መዓልቲ። ብመዝሙር እኮ ንፈልጦ ኢና። ብዘይ መንፈስካ ብለይን ክመነካ ትብዓት ዝህብ ሓዊ መንፈስ ቅዱስ ውሽጠይ ኣቃጽሎ ኩሉ ሓሰር ዘበል። ንፈልጦ ኮይና ብመዝሙር ድማ፣ do you make it fire? Do you make it? ኣሕዋተይ፣ ኣነ ክነግረኩም፣ ሓቂ ነጊረኩም ክኸይድ እዩ ዝሕሸኒ። ንዓኹም ሓቂ ክነግረኩም፣ ብፍቕሪ ክነግረኩም እዩ ዝሕሸኩም። እዛ ውሽጥኻ ዘሎ ነገር እንድሕር ክግለጽ ዘሊኻ፣ ናይ ብሓቂ ኣምላኽ ዝጽውዓካ እንተ ደኣ ኾንካ፣ እቲ ቀዳማይ ክትገብሮ ዝግባእካ እንታይ እዩ? ብሓዊ ምቅጻል። ብመንፈስ ተቓጸሉ፣ ንእግዚኣብሔር እንታይ ግበሩ? መዝሙር 66:10 ከምኡ እዩ ዝብል። ከጽርዮም ከሎ እግዚኣብሔር ከምኡ እዩ ዝብሎ። ኣምላኽ ጥራይ እዩ ዘጽርየካ። እቲ ጉዳይካ ምስ ኣምላኽ ግበር። ዳዊት ከምኡ እዩ። ካብ ኣበሳይ፣ ካብ ሓጢኣተይ እንታይ ገበረኒ? ኣንጽሃኒ። ከም በረድ ክጽዕዱ ኸ ሕጸበኒ። ምናልባት ኣነ ሓጢኣት የብለይን። I wish ተትርእዮ። እቲ ኣብ ውሽጥኻ ዘሎ ነገር ማኒፈስት ክገብር፣ ኣንገርካ ክወጽእ ከሎ፣ ትዕቢትካ ክወጽእ ከሎ፣ ነገራትካ ክወጽእ ከሎ። The problem is you don't consume with fire. እቲ ኮንሱም ዝገብሮ ፋየር ኣባኻ ስለ ዘየለ እዩ። ኣነ ክነግረኩም ኣጊደ፣ ንክርስቶስ ክንመስል ኢና ጸዊዕና። እቲ እንኮ ክሕግዘና ዝኽእል እንታይ ምዃኑ ትፈልጡ ዲኹም? እቲ ኣብ ውሽጥና ዘሎ ሓዊ እንተተቓጻጺሉ ጥራይ። ካልእ ኩሉ መስዋእቲ፣ ከምኡ ኢሉ ማቴዎስ፣ ማርቆስ፣ ይቕሬታ። ማርቆስ ከምታይ ኢሉ? ኣስታት ኩሉ መስዋእቲ ኢሉ። ብጨውን ብሓዊ እንታይ ዝገብር እዩ? ዝምቅል። ኩሉ መስዋእትኻ፣ መዝሙርካ ክጥዕም ደሊኻ፣ ብመዝሙርካ ሰባት ክፍወሱ ደሊኻ፣ ክትጽለ ከለኻ ሰባት ክትበጽሖም ደሊኻ፣ ክተጸናንዖም ደሊኻ፣ ቃል ክትዛረብ ከለኻ ሰባት እንታይ ክፍወሱ እንድሕር ደሊኻ፣ እቲ ብምሉእ ጉዳይ ኣብ ምንታይ ዘሎ? ብምሉእ ኣገልግሎትካ ብሓዊ፣ ብጨው፣ ሓዊ እዩ ዘድልየካ። ሓዊ እዩ ዘድልየካ። ክንደይ ካባኻትኩም ሓዊ ድልየኩም ኣሎ ሎማዓልቲ? ክንደይ ሎማዓልቲ ሓዊ ድልየኒ ኣላ ትብሉ ሰባት? ሓዊ የድልየኒ ኣሎ ትብሉ ሰባት? እንታይ የድልየኒ ኣሎ? ሓዊ እዩ ዘድልየኒ። መስዋእተይ ክጥዕም ሓዊ እዩ ዘድልየኒ። ኖ ምባል፣ ምሕረት ክትገብር እንድሕር ደሊኻ፣ ኣነ ክነግረካ፣ ሓይሊ ኢኻ ሲንካ ምሕረት ክትገብር ዝግባእካ እዩ። ምሕረት ክትገብር እንድሕር ደሊኻ፣ ውሽጥኻ ክጥዕም እንድሕር ደሊኻ፣ ናይ ብሓቂ መንፈሳዊ ሰብ፣ ከምቲ ኣምላኽ ዘሎ ሰብ ንምዃን እንታይ ዘድልየካ? ሓዊ እዩ ዘድልየካ። ጎይታ ፍቓድካ ይኹን ንምባል ሓዊ እዩ ዘድልየካ። ነገራት ግድፍ ኣቢልካ ናብ ጎይታ ክትመጽእ እንድሕር ደሊኻ፣ ኣነ ሓደ ነገር ክነግረኩም፣ ካብ ሳዕ ሳዕ ኢኹም ተቋረጹ። ጎይታ ካብ ተቐበልኩም፣ መከራ ካብ ጠዓምኩም፣ ንጎይታ ኢልኩም ብዙሕ ዋጋ ካብ ከፈልኩም፣ ጽቡቕ ጌርኩም እንታይ ግበሩ? ምስ ጎይታ ግዜ ውሰዱ። ናይ ጎይታ ነገር ኣብ ውሽጥኹም ይእተ። ኣቦ በኢየሱስ ክርስቶስ ያውስ ብሓዊ ክትባርኾም፣ ብሓዊ ክትባርኾም፣ ሎሚ ክትንክፎም ጎይታ። መሰዊታቶም ክቃጻጸል በኢየሱስ ስም፣ በኢየሱስ ስም መሰዊታቶም ክቃጻጸል ሓውኻ ኣትዎ። ክነግረካ፣ ድቃስ ተኣቢካ፣ ድቃስ ኣቢና ከይትብል፣ መንፈስ ኣምላኽ ተስጸል ዝብለካ ዘሎ። እንታይ ሰትየ ቡና ደብዝሐ ገለ ከይትብል። It's not about that. ተሲእኻ ጸሊ ማለት እዩ። ጃስት ሕተት። ተሲእኻ ጸሊ። ተሲእኻ ገጽ ኣምላኽ ድለ። ዝሓለፈ ዓርቢ ኣሜዚንግ ግዜ ነይርና ኢለ ተስፋ ይገብር። ንኣምላኽ ምድላይ ዝብል ጽቡቕ ሓሳብ ኢና ሼር ጌርና። ከመይ ጌርካ ኢኻ ንኣምላኽ ትደልዮ? ከመይ ጌርካ ኢኻ ሓዊ ትደሊ? እስከ ሓዊ እስከ በሉ። ክሳዕ ዘንድደካ። You know ሓዊ ከመይ ገይሩ ከም ዘንድድ? ጳውሎስ ልክዕ ኣብታ ጳጥሞስ ትበሃል ደሴት ምስ ኣተወ፣ ካብቲ ሓዊ እንታይ መጺኡ? ሓዊ ስለ ጸለ እኮ ይተመን፣ ካልእ እኮ ኣይኮነን። ኣብ ህይወትካ ዘሎ ደስ ዘይብለካ ሃቢቹዋል ሲን ክትገድፎ፣ ልምድታትካ ዝኾነካ ነገር ክትገድፎ ደሊኻ፣ it's very easy። እንታይ ዘድልየካ? ሓዊ ዘድልየካ። ናይ ብሓቂ ኣገልጋሊ ኣምላኽ መጽሓፍ ክዛረብ ከሎ ብዛዕባ ኣገልገልቲ ናይ ብሓቂ እቲ ዘድልየና ነገር እንታይ ምዃኑ ትፈልጡ ዲኹም? ዕብራውያን ምዕራፍ 1 ቁጥሪ 7 ክዛረብ ብዛዕባ መላእኽቱ ግና ኢሉ ንፋሳት እንታይ ገብር? ንፋሳት እዩ። ብዛዕባ መላእኽቱ እንታይ ኢሉ? እንታይ ገብሮም ኢሉ? ንፋሳት ይገብሮም ኢሉ። ንኣገልገልቲ እውን እንታይ ገብር ኢሉ? ሃልሃልታ ሓዊ። ሓዊ ጥራይ ኣይኮነን፣ ሃልሃልታ ሓዊ። He makes spirits to his angels, but a flame of fire to his ministers. A flame of fire. Flame. ንሃልሃልታ ሓዊ። ጎይታ በልዎ፣ ሃልሃልታ ሓዊ ኮይነ ክሳዕ ዝርከብ፣ ሃልሃልታ ሓዊ ኮይነ ክሳዕ ዝርከብ። እንታይ ኮንካ ክሳዕ ትርከብ? ናይ ብሓቂ ኣገልጋሊ ኣምላኽ ተኾንካ እንታይ እዩ ዘድልየካ? ሃልሃልታ ሓዊ ኮንካ ክሳዕ ትርከብ። ብሓዊ ዘይምንዳድ ዘምፅኦ ሳዕቤን እንታይ ምዃኑ ዶ ክነግረኩም? ብሓዊ ተዘይነዲድካ ብምንታይ ክትነድድ ኢኻ? ብፍትወት ክትነድድ ኢኻ። ኣብ መጀመርያ ነገር እዩ። ብፍትወት፣ ፍትወት ኣዒንቲ፣ ፍትወት ስጋ፣ ብሃብቲ እዛ ዓለም እዚኣ፣ ብምዕሻው እንታይ ክትገብር ኢኻ? ክትነድድ ኢኻ። በዚ ተዘይነዲድካ በቲ ሓደ ክትነድድ ኢኻ። በየን ትነድድ ግን ንዓኻ ምረጽ። በየን ትነድድ ግን ንዓኻ ምረጽ። ቹዝ። እንድሕር ናይ ብሓቂ በንቲ ሓዊ ኣምላኽ ተዘይነዲድካ ብምንታይ ክትነድድ ኢኻ? ከምኡ ዘይኮነ ኢሉ መጽሓፍ ቅዱስ። ሓደ ኦፕሽን ዘምጽኦ ጳውሎስ ከምኡ ኢሉ። ብፍትወት ካብ ምንዳድ ሲሎም። ካብ ብፍትወት ምንዳድ እንታይ ይሓይሽ? ዋ እንታይ ደኣ? ምምርዓው ይሓይሽ ኢሎም። እዚ ብፍትወት ምንዳድ ኣይኮን ናብ መርዓ ክምጻካ ዝግብኦ። ዓላማ ኣምላኽ ኢና ብምንዳድ ናብ መርዓ ክምጻካ ዝግብኦ። መንግስቲ ኣምላኽ ናብ መርዓ ክምጻካ ዝግብኦ። ብኣይ ትመጽእ ፋሚሊ፣ ንኣምላኽ ተገልግል ፋሚሊ ክትመጽእ ኣለዋ ኢልካ ክትሓስብ ዘለካ። እቲ ኦፕሽን እንታይ ክኸውን የብሉን? ካብ ድኻም ክኸውን የብሉን። ካብ ብርትዐ ክኸውን ኣለዎ። ኣሜን ኣሜን። ተመርዓው ኣይትመርዓው ይበልኩን። ኣጋጣሚ ካብ ኩሉ ሓደ ነገር ክነግረኩም ኣሕዋተይን ኣሓተይን፣ በዘን ተሪፈን ዘላ ግዜናን ዕድሜታትናን ብሓዊ ተዘይተቃጺልና ብዓለም ካብ ንቃጸል ምርጫና እንታይ ይኹን? ክገርመኩም ብሓዊ ተዘይተቃጺልኩም ኣብ ውሽጥኩም ዝፍጠር ብዙሕ ነገር ዘሎ። ብፍትወት እዛ ዓለም እዚኣ፣ ብፍትወት ትምኒት፣ ብፍትወት ስጋ፣ ብምዕሻው ሃብቲ ናይዛ ዓለም እዚኣ ክትቃጸል ኢኻ። ጽቡቕ ክመስለካ እዩ። ሰናይ ነገር ክመስለካ እዩ። ጎይታ የሱስ ክርስቶስ ክምህር ከሎ ኣብ ማቴዎስ ምዕራፍ 13 ከምኡ ኢልዎም፣ እቲ ሳልሳይ ዘርኢ መጺኡ ምስ ዝሓንቆ እንታይ ምዃኑ ትፈልጡ ዲኹም? ሃብቲ እዛ ዓለም እዚኣ ንምዕሻው ሃብቲ እንታይ ገብሮ ኢልዎ? ይበቁል እኮ እዩ። ገርመኩም፣ ተዘሪኡ፣ ጽቡቕ ተዘሪኡ፣ ሽዑኸ በቂሉ፣ ሽዑኸ ዓብዩ፣ ሽዑኸ ተሓኒቑ። ኣብ ከምኡ ስታክ ከይትገብሩ። ጽቡቕ ጎይኹም፣ ጽቡቕ ኬድኩም ኣብ መጨረሻ መናቕ ምእታን ከይኮኑ። More of your fire በልዎ መዓልቲ። ጎይታ ብዙሕ ናትካ ነገር፣ ብዙሕ ናትካ ሓዊ፣ ብዙሕ ናትካ ነገር ደሊ ኣለኹ በልዎ። መሰዊታተይ ብሓዊ ይቃጸል በልዎ መዓልቲ። I wish I came to speak for one thing. ሓዊ ክትቅበሉ እየ መጺአ ሎማዓልቲ። ብዛዕባ ሓዊ ክዛረበኩም እየ መጺአ ሎማዓልቲ። መንፈስ ኣምላኽ ብሓዊ ከጠምቐኩም እየ መጺአ። ብሓዊ ክትጥመቕ ግዴታ እዩ። ክትልወጥ ግዴታ እዩ። ሙሴ ኣብ ማእከል እቲ ንኸረን ዘንደደ ሓዊ ከሎ እንታይ ይገብር ኣለኹ ኢሉ? ይፈርህን ይንብድበድን ኣለኹ ኢሉ። እቶም ከምኡ ዓይነት ምጥዓም ዝጠዓምኩም ሰባት፣ I wish I can speak about my testimony. ብዛዕባ ናተይ ምስክርነት ክነግረኩም ደስ ምበለኒ ነይሩ። ምፍራህን ምንብድባድ እንታይ ምዃኑ ተጥዕምዎ። ኣብቲ ፕረዘንስ ምስ ኣተኻ ማለት እዩ። ኣብቲ ህላውነቱ ኣቲኻ ዘሎ ፍርሃት፣ ንእግዚኣብሔር ዘሎ ፍርሃት ኣብኡ። ውይ ማሉ ብራዳ ሳንታ ኣያያያያያ ሜሎስ ኦሊ ብራዳማንታ ኣብኡ ዘሎ፣ ኣብኡ ዘሎ፣ ኣብኡ ዘሎ። እፈርህን ብድበድን ኣለኹ። You would see that. ኣነ ሓደ ነገር ዝኣምን፣ እግዚኣብሔር ንሙሴ ሲ ኣብኡ ጸጋ ሂቡ ደው ኣቢሉ እዩ ዝኣምን ኣነ። ኣብቲ ማእከል እቲ ሓዊ፣ ኣብ ማእከል እቲ ኸረን። ትፈልጡ ዲኹም ሕጂ ንዓረብ ሃገር ተኸድኩም እቲ ኸረን ስጋዕ እንታይ ገይሩ ኣሎ? ነዲዱ ኣሎ። You can see archaeology found ስለ ዝገበረቱ ጉዳይ። ክገርመኩም እቶም ዓረብያ ብጣዕሚ ክፉኣት ስለ ዝኾኑ ነቲ ቦታ ፎርቢድን ኢሎሞ ሰባት ከይዶም እንታይ ማእታን ከይገብሮ ከይበጽሕዎ። እቲ ኸረን እንታይ ገይሩ ኢለኩም? ነዲዱ። ምልክት ኣለዎ። ፍርቂ እቲ ጎቦ ጸሊም እዩ፣ ፍርቁ ኸዓ ቀይሕ እቲ ጎቦ። ሳይን ኣለዎ። ኣንቱም ሰባት ብሓዊ ዝነደደ ሳይን ኣለዎ። ኣምላኽ ብዘይ ምልክት ክሓድገካ ኣይክእልን እዩ። እንድሕር ብሓዊ ናይ ኣምላኽ ነዲድካ ኮንካ there is something in you። ኣብ ውሽጥኻ ገለ ነገር ኣለካ፣ ምልክት ኣለካ። ክትዛረብ ከለኻ you have that sign ኣለካ፣ ዝጠዓምካ ነገር ኣለካ። ጳውሎስ ንገላትያ ከም ሓደ እኳ ላሕ ከየብለና ኣነ እንታይ ኢለን ዕላመት ናይ ጎይታ ዝፀውር ኣለኹ ኢሉ። ዕላመት ማለት ምልክት ማለት እዩ። You have ምልክት፣ ምልክት ኣለካ። ካልእ ካብቲ ኩሉ ግዜ ንብሎ እግዚኣብሔር እንታይ ንብሎ? ፍቕሪ እዩ ንብል። ጴጥሮስ ካብ ቀዳማይ ጴጥሮስ ምዕራፍ 4 ቁፅሪ 8 ሓጢኣት እንታይ ትገብር ኢሎ? ፍቕሪ ኣበሳ ብዙሕ ሓጢኣት ተገብረ ትኸድን እማ ኣብ ማእከልኩም እንታይ ሃልኩም? ሃልሃል ትብል ፍቕሪ እንታይ ሃልሃል ትብል ፍቕሪ ተሃልውኩም። ሃልሃል ትብል እንታይ ፍቕሪ እንታይ ግብር ተሃልውኩም። ተሃልሃል ትብል ፍቕሪ ንምንታይ እያ ተድልየኩም ዘላ? ትእዛዝ እስከ በሉ። ተሃልውኩም ኢሉ። ተሃሊኩም ፅቡቅ፣ ተደይሃሊኩም ፅቡቅ ኣይኮነን ኢሉ። እንታይ ግበርኩም? ይሃልውኩም። ብሓዊ ዘየደ ሰብ ከፍቅር ኣይክእልን እዩ። ነቨር። ሓደ ግዜ ሓደ ብጎይታ ዝምህሮ ዝነበርኩ ቆልዓ ድሕሪ ክንደይ ቦታ ይመፅእ እሞ እንታይ ኮይኑ ሰብ ዘይፍቅር? እንታይ ኮይኑ ሰብ ዝሒሉ? እንታይ ኮይኑ ኢለኒ። ማዕፆ ዓቓቕ ዝብል ዘይተውሒድዎ ኢለ። እንታይ ተውሒድዎ? ዘይተውሒድዎ። ኣኖይንቲንግ እንድሕር ውሒድዎ። ሓደ ኣማኒ ካብ ፍቕሪ ጎዲሉ ተሪኢኹሞ እንታይ ሰብ? ፍቕሪ ድሕሪ ጎዲልዎ እንድሕር ሪኢኹሞ እንታይ? ሓዊ ጎዲልዎ። ሓዊ እግዚኣብሔር ጎዲልዎ ማለት እዩ። ሕጂ እቲ ክትልወጦ ዘለኻ ዘለኻ ኩርና ኣይሓድስካ፣ ኣይሓድስካ። ንድኻም ሪዝን ኣይትድለ። ኣነ ካብቲ ብጣዕሚ ዝገርመና ሓደ ነገር ሓደ ሰብ ካብ ቸርች እንድሕር ደኺሙስ ከምኡ ዝደኸመ ሰብ ደልዩ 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 ወዲ ጉርፕ ይፈጥር ማለት እዩ። ዋይ ምኽንያት ንምድካም ምኽንያት ኣንድለ። ንምንታይ ምኽንያት ድለ ይመስልኩም? ንኣገልግሎት ምኽንያት ድለ፣ ንሓዊ ምኽንያት፣ ሪዝን ንኣገልግሎት። ዳዊት ከምኡ ኢሉ ምኽንያት ደለ እንታይ ገብረካ? የመስግነካ እዩ። እቲ ደልዮ ምኽንያት ንምንታይ? ንዓኻን ንኣምላኽ ዝጠቅም ወላስ ኤክስኪውዝስ ንምብዛሕ እዩ። ጎይታ ሓዊ ደሊ ኣለኹ በሎ መዓልቲ። እንታይ ደሊ ኣለኹ? እንታይ ደሊ ኣለኹ? እንታይ ደሊ ኣለኹ? እንታይ ደሊ ኣለኹ? ኣፍኩም ክትዛረቡ ኢኹም ተዋሂብኩም። ዋይ ሓዊ ሓዊ ደሊ ኣለኹ እዩ ዝበሃል። ካብ ኣድጊ ዘለ ኢሎሞ። ኣድጊ ዝበለ ዝበሃል ምስላ ትፈልጦ ዲኹም? ካብ ኣድጊ ዝደለ ኣድጊ ዝበለ። እታ ሓንቲ ምስላ ካብ ትርጉምኩም ባይዘወይ ንኣምላኽ ክብሪ ይኹን። ኣብ ሃገረ ሰብ ስለ ዓበኹ ገለገለ ፅቡቅ ይርድኣኒ እዩ። ሓደ ሰብኣይ ኣድጊ ደልዩ ናብ ሓደ እንዳ ዓርኩ ይኸይድ እሞ ዕላል ሒዙ ኮፍ ይብል ኣብቲ ገዛ። ሽዑ ሓደ ካብ ጎረቤት መፂኡ ኣቱም ዳቁስ ኣድጊ እምበር ደልየ ኢሎ። ኣብኡ ለካ ውሰዶ ኢሎሞ። ሕጂ ዲኹም እቲ ዕላል ሒዙ ኮፍ ኢሉ ማለት እዩ። ካብ ኣድጊ ዝደለየ ኣድጊ ዝበለ ማለት እንታይ ማለት እዩ? ኣድጊ ደሊኻ ምምፃእ ዘይኮነስ ምስ መፀኻ ኣድጊ ሃበኒ ምባል እዩ ዘገድስ ማለት እዩ። ንስኻ ድማ ቤት ኣምላኽ መፂኻ ድማስ ሓዊ ደልየ ክትብል ኣለካ ማለት እዩ። ጎይታ ሓዊ ደልየ ኣለኹ። ኖ ኖ ኣሜን ኣይኮንኩን። ደሎ ተዛረብ የለካ። ኣነ ተዛረብ ተይለካ ተዛረብ። ሓዊ ደልየ ኣለኹ ጎይታይን ኣምላኸይን። ሓዊ ደልየ ኣለኹ ጎይታይን ኣምላኸይን። I need fire until I became a flame of fire. ክሳዕ እንታይ ትኸውን? ሃልሃልታ ሓዊ ኮንካ ክሳዕ ትርከብ ሓዊ ደልየ ኣለኹ በሎ። ሰባት ነዲድና ክሳዕ ዝብሉኻ ማለት እዩ። ሰባት መፂኦም ተንኪፍና ክሳዕ ዝባላዕ ሓዊ ክሳዕ ዝኸውን ኣብ ህይወትካ። ካባኻ ናብ ሓውኻ፣ ካባኻ ናብ ሓፍትኻ፣ ካባኺ ናብ ሓውኺ ናብ ሓፍትኺ። ኣገልገልቲ ብሌም ኣይትግበሩ በጃኹም ኢለኩም። ተዓጠዉ። ኣገልገልቲ ብሌም ኣይትግበሩ። ኩላትና ኣብ ሓድሽ we have a privilege ኣብ ቅድሚ ኣምላኽ ኮይና ክንቀርብ። ካህን ክትከውን ተገይርልካ እዩ፣ ተኸፊልካ እዩ ዋጋ። ንጉስ ኮንካ ክትፅዋዕ ተገይርልካ እዩ። You know እቲ ሽግርና እንታይ ምዃኑ ትፈልጡ ዲኹም? ብምንታይ ዓይነት ፅዋዕ ተፀዊዕና ስለ ዘይንፈልጥ፣ እንታይ ዓይነት ኣምላኽ ከም ዝፀዋዕና ኣይንፈልጥን። መፅሓፍ ክዛረብ ከሎ እቶም ኣምላኾም ዝፈልጡ ግና ኢሉ ክገብሩን ክብርትዑን ኢሎም። ንኣምላኾ ዝፈልጥ ህዝቢ እንታይ ክገብር ኢሎ? ማደይስ ኣዲቫንያ ሳንት። The problem ምሳና እዩ ዘሎ፣ ምስ ኣምላኽ። ኣምላኽ ኩሉ ነገር ኣዳልዩልና እዩ። ወላ ሓደ ብሌማት ክትገብር ኣይትኽእልን ኣብ ሓድሽ ኪዳን። ንወላ ሓደ፣ ንወላ ሓደ። That's why ኣብ ሓድሽ ኪዳን ፍጹም ዝኾነ ጃጅመንት ብኣምላኽ ትኽክል ምዃን። ኣብቲ መንበር ፍርዲ ክትቀርብ ከለኻ እስከ ክቀርብ የበሎ፣ ነቲ ኣብ ጥቓኻ ዘሎ ቀርብ የበሎ። ክትቀርብ ኢኻ ቀርብ የበሎ። ጸብጻብ ትበሉ ግዜ ምስ መጸ ቀምሻ ደይ ዓንቂፍና ኣይሰርሕን መንግስቲ ኣምላኽ። ዕርፊ ሒዙ ንድሕሪ ዝጥምት ንዓይ ንመንግስቲ ኣምላኽ እንታይ ይገብርኒ? ኖ። ሎሚ ዕርፊ ሒዝካ ንድሕሪ ትጥምት ኣለኻ፣ ሎሚ ንቕድሚት ጠምት። ብዕራይ ከይትወግእ። ክትሓርስ ከለኻ ከምዚ ኢልካ ይሕረስኒ፣ ከምዚ ኢልካ እዩ ዝሕረስ። ንቕድሜኻ ጥራይ ኢኻ ትኸይድ። እስከ ንቕድሚት ዝኸይድ በሉ። ናይ ድሕረይ እናረሳዕኹ በሉ። ኣብ ቅድመይ ዘሎ በሉ። ዓስቢ ዓወት እናርኣኹ በሉ። እናተመጣጠርኩ፣ እናተመጣጠርኩ ናብቲ ናይ ላዕሊ ጽዋዕ። ክርስትና ኣብ ቅድሜኻ ምምጣር እዩ ሓቢቢ። ንቕድሜኻ ጥራይ ኢኻ ትመጣጠር። ቀምሸ ዲ ዓንቂፍኒ እሞ ድሕረይ ረጊጾምኒ ከምዚ ገይሮምኒ ኣይሰርሕን። You go። ትቕጽል ንቕድሜኻ። ኩሉ ካብ ኣምላኽ ናባኻ ዝመጽእ ኩሉ ካብ ኣምላኽ እዩ። እቲ ካብ ኣምላኽ ዘይኮነ ድማ ክመጸካ፣ ተዘላለኻዮ ድማ ከሸግረካ እዩ። እንታይ ኢኻ ትደሊ? እስከ ሓዊ እየ ዝደሊ በሉ። ኣነ ካብ ዝገርመኒ ናይ ሓዊ ዲግሪ ይፈላለ ኢለኩም ዶ? ኣብ ትንቢት ዳንኤል ክትከዱ ከለኹም ሲድራቅ፣ ሚሳቅ፣ ዓብደኔጎ ነቲ ሓወልቲ ወይ ከዓ ነቲ ኣብ ቅድሚ ዝነበረ ኣስታተር ወይ ከዓ ነቲ ጣዖት እንታይ ንገብርና ኢሎም? ሓዊ ነይሩ እዩ፣ ጃጅመንት ናይ ሓዊ ነይሩ እዩ። ኣይንሰግድና ክብሉ ከለዉ፣ ሽዑ ግን እቲ ንጉስ እንታይ ገይሩ? ሸውዓተ ዕፅፊ። እቲ ሓዊ እንታይ ነይርዎ ማለት እዩ? ናይ ሓዊ ኢንቴንሲቲ ወይ ዲግሪ እንታይ ገብር እዩ? ይፈላለ እዩ። ናትና ሓዊ እንታይ ኮይኑ መሲልኩም? ካብ ዓለም ምስ ወፀኻ በዓል ሽጋራ፣ በዓል መስተ፣ በዓል ገለ ምስ ገደፍካዮም ሲ ኣዚፍ ናይ መወዳእታ ከም ዝተዓወትካ ይመስለካ። You are not yet. Not yet. ተሪፍካ ኣሎ ቅድሚኻ። Not yet. You need Christ to see. ንጎይታ ክትሪኦ ክትክእል ኣለካ። ንጎይታ እንታይ ክትገብሮ ኣለካ? ብምሉእ ልብኹም ምስ ደልዩ እንታይ ክገብረልኩም እየ? ክርከበልኩም እየ። ንምንታይ ጎይታ ከም ኢልዎም ንሃዋርያት? ምስኦም ኮይኑ እኮ እዮም ኢልዎም። ምስኦም ኮይኑ፣ ምስኦም እናበልዐ እናሰተየ እናገልገለ፣ ካባኹም ክኸይድ እየ ክውሰድ እየ ኢልዎም። ክትደልዩኒ ኢኹም ኢልዎም፣ ክርከበልኩም እየ ኢልዎም። My God። እስከ ክርስትና በል። It's never a fantasy. ፋንታሲ ኣይኮነን። እዚ ኣብ ዘሎ ታሪኽን ተጻሒፉ ዘሎ ሓቅታትን እንታይ ኣይኮነን? ታሪኽ ኣይኮነን። ዝተገብረ ነገር እዩ፣ ዝተፈጸመ ነገር እዩ፣ ዝኾነ ነገር እዩ። እዚ ኣምላኽ እንድሕር ብሃዋርያት ተጠቒሙ ኮይኑ ስለምንታይ ብኣኻ ዘይጥቀም? እስከ ሓዊ ስለ ዝወሓደኒ ይበሎ መዓልቲ። That's the reason. ካልእ ሪዝን የብልናን። ወንጌል ብጽባቐ ጽሕፈትን ብጽቡቕ ኣዘራርባን ኣይኮነን። ወንጌል ብሓይልን ብሓውን እዩ። ወንጌል ብምንታይ እዩ? ብምንታይ፣ ብምንታይ? ብምንታይ፣ ብምንታይ? ብሓይልን ብሓውን እዩ ወንጌል። ክንደይ ካባኻትኩም ኢኹም ሰንበት ናብ ቤተክርስትያን ክትጸናንዑ ትመጹ? ክንደይ ካባኻትኩም ክተጸናንዑ ኢኹም ትመጹ? ክንደይ ካባኻትኩም ዝምቀል ሒዝኩም ትመጹ? ክንደይ ካባኻትኩም ካብ ኣገልጋሊ ደሊኹም ትመጹ? I want to remind you፣ ኣባኹም ብዙሕ ነገር ተቐሚጡ ኣሎ። ጥራሕኹም ኣይኮንኩም ዘለኹም። ክርስቶስ ኣብ ማእከልኩም፣ ኣብ ውሽጥኹም ኣሎ። መንፈስ ቅዱስ ኣባኻትኩም ኣሎ። ብቐዳማይ ሓደ ዓርቢ ተዛሪበ ነይረ፣ ሓደ ነገር ክነግረኩም። ሓደ ካብቲ እግዚኣብሔር ወይ ከዓ ጳውሎስ ንሰብ ሮሜ ዝሓቶም ሓደ ሕቶ ሓይትዎም። ብዙሕ ሕቶ ካብ ዝሓቶም ሓደ ሕቶ ግን ክነግረኩም ኣነ። ናይ እቲ ንየሱስ ካብ ሙታት ዝተንስአ መንፈስ ኣባኻትኩም ሓዲሩ እንተሃልዩ ግና ኢልዎም። እንታይ ኢለ? ኣየናይ? ናይ እቲ ንየሱስ ካብ ሙታት ዘተንስአ መንፈስ። ንጳውሎስ ዘቐብኦ ኢሉ ኣይበለን። ንጴጥሮስ ዘቐብኦ ኢሉ ኣይበለን። ኣይበለን። ክስቶ ዝዓየሉ ገለ ኣይበለን። እንታይ ደኣ? The greatest potential ኣምላኽ ኣብ ታሪኽ ዝተጠቐመሉ፣ ፍጥረት ካብ ዝጅምር ዝተጠቐመሉ ንክርስቶስ ካብ ሙታት ኣብ ምትንሳእ። እዚ ሓይሊ እዚስ ኣባኻትኩም ኣሎ ዶ ኢልዎም? እዚ ሓይሊ እዚ እንታይ ኢሉ? ኣባኻትኩም ኣሎ ዶ ኢልዎም? እዚ መንፈስ እዚ ኣባኻትኩም እንተሃልዩ ግና ኢልዎም። ሽዑ ኣየናይ መንፈስ? እዚ ንክርስቶስ የሱስ ካብ ሙታት ዝተንስአ መንፈስ ኣባኻትኩም ሓዲሩ እንተሃልዩ ግና ኢሉ። I'm asking you፣ ሕተታ ንርእስኻ ሎመዓልቲ። ኣሎ ዶ እዚ ውሽጠይ በላ ሎመዓልቲ። ሕቶ ተዘይብልኩም ኣብ ቅድሚ ኣምላኽ ክትዓብዩ ትኽእሉን እዮም። መብዛሕትኡ ግዜ ኣነ ክጽሊ ከለኹ ሕቶ ሒዘ እየ ዝጽሊ። ጎይታ፣ እንታይ ኮይና ኢና ንደክም ዘለና? እንታይ ኮይና ዘይንጽሉ ዘለና? እንታይ ኮይነ እየ ዘይልውጥ ዘለኹ? እንታይ ኮይኑ ንዓይ ሓጢኣት የሸግረኒ ኣሎ? ኣነ ጎይታ ክቕበል ከለኹ ሓጢኣት የሸግረኒ እየ ጎይታ ተቐቢለ። ተመስጊርለይ ገለ ኣይኮንኩን ጎይታ ተቐቢለ ኣነ። ፈቲነ ምስ ሓጢኣት ተቓሊሰ፣ ተቓሊሰ ምዃን ኣብዩኒ። ሽዑ ሓደ መዓልቲ በሪለይ፣ ጎይታ ክቕበል ኣለኒ፣ ዳግም ክውለድ ኣለኒ ኢለ ማለት እዩ። I have to get born again, born again ገይረ እንደገና ከሸግረኒ ጀሚሩ። ጎይታ ስለምንታይ ደኣ ክብል ጀሚረ ማለት እዩ። Time has come፣ ክመሃር ጀሚረ። እቲ ውሻጠ ምስ ኣተኻ ብዙሕ ነገር ኢኻ ክትመሃር። ብሕቡእ ብዙሕ ነገር ኢኻ ትምሃር። ገሊኡ ኣብዚ ኮንካ ክንዛረበሉ ንኽእል ኢና፣ ምክንያቱ ኣይትኣምኑናን ኢኹም። ፍሉያት ስለ ዝኾንና ግን ኣይኮነን። ጸሓፊ ዕብራውያን ክዛረብ ከሎ ንሓጢኣት ክሳዕ ደም፣ ክሳዕ ሞት እንታይ ትገበርኩምን? ኣብ ሓድሽ ኪዳን ትሕቲ ጸጋ ኢኻ፣ ትሕቲ ሕጊ ኣይኮንካን። ሓጢኣት ማኒፈስት ክትገብር ኣይኮንካን ተጸዊዕኻ። ጽድቂ ኣምላኽ ማኒፈስት ክትገብር ኢኻ ጸዊዕኻ። ንኣምላኽ ነገር እንታይ ክትገብር? ማኒፈስት ክትገብር ኢኻ ጸዊዕኻ። ግብሪ ኣምላኽ ክትዓዪ ኢኻ ተጸዊዕኻ። ምትጠቅም ዘይጠቅም እንድሕር በዓል ሕሜት ገለገለ ሸጉሮ ከሎ፣ ኡይ፣ ኡይ በሎም ሓንቲ። ኡይ፣ ተጠልዕ ኢኻ። እምበዓር ዝነበርኩም ከምኡ ኢለኩም ነይረ። ስለምንታይ ጴንጠ ምእዋይ ገዲፎ ኢለ? ኣነ ቆልዓ ከለኹ ዝሰምዖ ዝነበርኩ ሲ ነይሩ። ከምኡ እየ ሰሚዐ ኣነ ዓብየ ክዓቢ ከለኹ። እዞም መእወይቲ ኡይ እዮም ዝብሉ። ድሓር መጽሓፍ ተገንጸልኩስ ዳዊት። እቲ ምስኪን፣ ኣወ፣ እግዚኣብሔር ካ፣ እዋ፣ ጽቡቕ ጌር ኣለኹ፣ እወ። ኣነ ኣይውሽ ሕጂ ሽግረይ እንታይ መሲልኩም? ኣብ መንጎ ሰባት ስለ ዝነብር እምበር፣ ኣብ በረኻ ተኾን፣ ኡይ፣ ግን ዋዕ በተራ ኸይዱ። ናይ ብሓቂ፣ I'm serious። ኡይ ዘብል ብዙሕ ነገር ኣለኒ። መዓልታተይ ውሑዳትን ቁጹራትን ምዃነን ፈልጠ። ኣብ ቅድሜና ዘሎ፣ I don't know ክንደይ መዓልቲ ከም ዘለና፣ ጎይታ መዓስ ከም ዝመጽእ ኣይንፈልጥና፣ but we have to be ready። በዚ ሓውኻ እንታይ ሕዝካ ክትጽበ? ጎይታ ኣብ ሉቃስ ምዕራፍ 21:36 ከምኡ ኢልዎ፣ ካብዚ ኩሉ ፈተና ኢሉ ንምምላቕ ምእንታን ክእሉ፣ ኣብ ቅድሚ ወዲ ሰብ ድማ ደው ንምባል ሓይሊ ምእንቲ ክትረኽቡስ ንቕሑን ጸልዩን ኢልዎ። ኣብ ቅድሚ ወዲ ሰብ ማለት ኣብ ቅድሚ ጎይታ፣ ጎይታ ክመጽእ ከሎስ ብብሉእ ኮንካ ምእንታን ክትጸንሕ። ደው ንምባል እንታይ ምእንታን ክትረክብ? እስከ ሓይሊ በሎ ማለት፣ ሓዊ በሎ ማለት። እደሊ ኣለኹ ጎይታይን ኣምላኸይን። ናይ ግብዝና ጉዳይ ኣይኮነን። እቲ ጉዳይ ናይ ምንታይ ኣይኮነን ኢለኩም? ናይ ግብዝና ጉዳይ ኣይኮነን። እዚ ኣሕዋተይን ኣሓተይን እንታይ ንደሊ ኣለና ሎሚ መዓልቲ? ሓዊ። እንታይ ንደሊ ኣለና? እንታይ ንደሊ ኣለና? ካብ ዘለና ተሲእና ክንጽሊ ኢና፣ ሓዊ ኢልና ክንጽሊ ኢና ሎሚ መዓልቲ። ማላ ሮዳ ቫንያ ሳንታ። ዘይጽሊ ሰብ ኩሉ ኣይደልን ኣነ። ኩሉ ሰብ ይጸሊ ሎሚ መዓልቲ። ቫዳማንታ ኪዳቫንያስ ኤሌቫ።